ሸዊተይ፣ ኣብ እንዳ ኣውቶቡስ ኮይነ እየ ዝጽሕፈልኪ ዘለኹ። ሃንደበት ሳልሕ መተዓብይትና ነስመራ ክብገስ ምስ ረኸብክዎ፣ ኣብ ኢደይ ዝጸንሐት ኣዝየ ዘድነቕክዋን ዝፈተኽዋን መጽሓፍ ይሰደልኪ ኣለኹ። ኣይተስተዋሕድያ። እዛ ጽሕፍተይ ናይ ታህዋኽ እያ እሞ ክንዲ ብዙሕ ረኣይያ። ክንዲ ብዙሕ ረኣይያ። ኣብ ዝቕጽል ከምቲ ልሙድ ኣስፊሐ ክጽሕፈልኪ እየ። ናብ ልቢ ዝፈትወኪ ሸዊት ሞባእ ኣስመራ። ካብ ጊደይ ተኽለ ጎልጅ። ኣውቶቡስ ተበጊሳ። ቻው ሸዊተይ። I love you my dear። ህይወት ሸዊተይ ኣጸልሚትካ። ህይወት ሸዊተይ ወሲድካ። ህይወተይ ኣጸልሚትካዮ። ነዛ መጽሓፍ እዚኣ ዝሰደድካ ኣበይ ኢለ እየ ክረኽበካ? ወረ ብኸመይ እየ ከለልየካ? ሃይ ሃኒ። ሃይ ስዊቲ፣ ኣበይ ደኣ ኣለኻ? ገዛ ኣለኹ ጽብቕተይ። እሞ እንተ መጽየ ትቕበለኒ ዲኻ? ዋ፣ ብዓጀባ እምበር። ነዚ ደኣ እንታይ ሕቶ ደሊኽሉ? በል ሕጂ ጥብ ክብል እየ። ኣብ ጥቓ ገዛኻ እየ ዘለኹ። ኣራይ። ጽብቕቲ። ተመስገን። ንዓመታት ሄዋን ሎሚ ጾሙ ለጓሙ ክፈትሕ እዩ። ተመስገንካ። ሸዊተይ፣ ብድሕሬኺ ን2 ዓመት ዝኣክል ጓል ሄዋን ትበሃል ኣይቀረብኩን። ደሓር ግን፣ ዋላ እኳ ብመልክዕ ዘይትመሳሰላ እንተኾንክን፣ ውሽጣዊ ጽባቐኣ ግን ልክዕ ከማኺ ዝኾነት ሄዋን ኣብ ስራሕና ተላለየ። እናተደላለና፣ ፍቕርና ከይተገላለጽና፣ ብምጥምማት ጥራይ ኣሕሊፍናዮ። ድሕሪኡ ግን ኣብ ናይ ስራሕና ዓመታዊ ግብጃ ብመስተ ተደፋፊእና ብሓደ ኣብ ሆቴል ሓዲርና። ጽምአያ ርዌ፣ ዝያዳ ድማ ፈተያ። ብድሕሪኡ ግን ንሻሂ ምስታይ ንፍቕራዊ ዕላልን እንተዘይኮይኑ ንፍቕራዊ ርክብ ዓጊታትኒ። ሎሚ ግን ገዛኻ መጽእ ኣለኹ ኢላትኒ። ስለዚ ሸዊተይ፣ ናተይ ምዃና ክሳብ ዘረጋግጽ ዓርኪ ከም ዝነበርክኒ ክትፈልጥ ስለ ዘይብላ፣ ሶሪ ሸዊተይ፣ ክሓብኣኪ ክግደድ እየ። መን? ኣነ እየ ዳኒ። ንዓኺ ንጽብቕቲ ዝዕጾ ማዕጾን ዝዕጾ ልብን የብለይን። ኩሉ ክፉት እዩ። ኣርሕቢ። ዋው፣ እዛ ገዛኻ ደኣ ክንደይ ክሽኩር እያ። ኣይ ከማኽን ጽብቕቲ። ናይ ብልበይ እኮ። ትማሊ እዚኣ እያ ገዛ ኢልካ ብደገ ምስ ኣርኣኻኒ፣ ማዕረ ክንድዚ ውሽጣዊ ጽባቐ ኣለዋ ኢለ ኣይገመትኩን። ኣነ እውን እኮ ናይ ብልበይ እየ። ውሽጣዊ ጽባቐኺ የድንቖ እኳ ተነበርኩ፣ ደጋዊ ጽባቐኺ ግን ከም ዝመስለኒ ነበረ። ምኽንያቱ ኣብ ስራሕና ወትሩ ብዲቪዛ እየ ዝርእየኪ። ኣብቲ ሻሂ ክንሰቲ ደገ ንወጻሉ ድማ ደጋዊ ጽባቐኺ ዘየጉልሕ ነዊሕ ክዳንን ነጸላን ጌርኪ ክትመጺ ነይርኪ። ናይ ሎሚ ግን ንበይኑ እዩ። ደጋዊ ጽባቐኺ ዘጉልሕ ክዳን እኮ ኢኺ ተኸዲንኪ መጺኺ። እወ፣ ምኽንያቱ ሎማዓንቲ ፍልይቲ መዓልቲ እያ። ኣዝየ እየ ተሓጒሰ ዘለኹ። ዋው፣ ሓጎስካ ሓጎስና ይግበሮ። እንታይ ዶ ሕጉስ ተረኺቡ? እዋ፣ ብደወይ ዲኻ ተለፋልፈኒ? ሶሪ ሃኒ፣ ንስኺ ትመስሊ እሞ ኸኣ ንግስቲ ልበይ። ክሳብ ሕጂ ገቲረኪ ምጽንሐይ ይቕሬታ እናሓተትኩ፣ ብኽብረትኪ ክትነብሪ እምበይተይ። ያ፣ ንንግስቲ ከምዚ ጌርካ እዩ ዝቕበል። ኣይ፣ የደይ ንግስቲ። ሕራይ ኣሞረ፣ ሓጎስካ ክካፈሎ ጽበየኪ ኣለኹ። እንታይ ድዩ መሲልካ ዳኒ? እቲ ቅድሚ 2 ወርሒ ብመስተ ተደፋፊእና ዝፈጸምናዮ ርክብ ፍረ ዘርኡ ዓምቢቡ ናይ ክልተ ወርሒ ጥንሲ ከም ዘለኒ ብሕክምና ኣረጋጊጸ። እ? ተመስገን። እዚ ደኣ ዓቢ ብስራት እንድዩ። ንምንታይ ክሳብ ሕጂ ዓቒርክዮ? ኣንተ ወይ ቴሌፎን ደዊልኪ ከለኺ ክትነግርኒ እኮ እዩ ነይርኪ። በሊ ንዕናይ። ኣብ ዓቢ መናፈሻ ከይድና ብክብ ዝበለ ድምቀት ከነብዕሎ ኢና። ኖ ዳኒ፣ ካብዛ ገዛኻ ትገፍሕ ዓለም የብልናን። ኣብዚ ኮይንና ንጸንብሎ። ልቢ ብፍቕሪ እንተመሊኡ፣ ባንን ሻሂን እውን ዓቢ ግብጃ እዩ። ስለዚ ኣብ ገዛኻ ዘሎ ሽሻይ ፍቕሪ ሓዊስና ነቋስዮ። ከም ምርጫኺ ይኹን። ካብ ፍቓድኪ ይወጽእን እየ ኣሞረ። ዳኒ፣ ስለምንታይ ኢኻ ግን ብሽምካ ዳኒ ኢለ እንዳጸዋዕኩኻስ ጊደይ፣ ጊዲ ኢልካ ብሽመይ ዘይትጽውዓኒ? ኣይትሓዝለይ ኣሞረ። ኦ፣ ወሓጢኣት በልኳስ ትጎስሞ። እዛ ሽምኪ እኮ ንውሽጣውን ደጋውን ጽባቐኺ ትበቅዕን እያ። ዘጉላዕልዕ ዘሎ ዕምባባ ፍዮሪ እኮ ኢኺ ትመስሊ። ጽገሬዳ ኢለ ክጽውዓኪ ፍቅድለይ። በፍጹም! ጊደይ ኢልካ ክትጽውዓኒ እየ ዝመርጽ። ምኽንያቱ ናይታ ከየስተማቐርኩዋ ኣብ ህጻንነት ዕድመይ ዝተፈለየትኒ ወላዲተይ ህያብ እያ። ንሳ ጥራሕ እያ ገዲፋለይ። ካሊእ መዘከርታ የብለይን። ብድኽነትን ሕማምን ተሳቕያ ጸግዒ ዝኾና ምስ ሰኣነት ጓል 3 ዓመት ከለኹ እያ ናብ እንዳ ዘኸትም ከይዳ ክትተርፈለይ ኢለ እየ እሞ ጊደይ ኢለያ። ጊደይ በላ ኢላታ ገዲፋትኒ ከይዳ። ነዊሕ ከይጸንሐት ከኣ መይታ። ስለዚ ህያብ ኣደይ እያ እሞ በጃኻ ጊደይ ኢልካ ጸውዓኒ። ኣይክእልን እየ። ምስዛ ሽም እዚኣ ሕማቕ ምትእስሳር እዩ ዘለኒ። እዛ ሽም እዚኣ እንተልዒለ ልበይ ወትሩ ክትጉዳእ ክትነብር እያ። በጃኺ ተረድእኒ። ብሰሪ ሽመይሲ ልብኻ ይጉዳእ? እወ። እዛ ሽም እዚኣ ይትረፍ ዶ ከድምጻ እናኽዝክራ ሕማቕ እዩ ዝስምዓኒ። ስለምንታይ? ንግዚኡ ናተይ ክሳብ ትኾኒ ክሓብኦ ዝደሊ ዛንታ እኳ እንተኾነ፣ ኣብ ማህጸንኪ ዘርእይ ካብ ተኸልኩ ግን ናተይ ኮንኪ እሞ ኩሉ እቲ ሓቂ ክነግረኪ። እ? ካባኻ ክሓብኦ ዝደሊ ዛንታ? እንታይ እዩ ንሱ? ፋልመይቲ ኣፍቃሪተይ ምዃንኪ እየ ገሊጸልኪ። እቲ ሓቂ ግን ንሱ ኣይኮነን። ንነዊሕ ምሳይ ዝዘረት ዝፈትዋ ኣፍቃሪት ነይራትኒ። ልበይ፣ ህይወተይ ኣሚነ ሂበያ እንከብቅዕ፣ ንሳ ግን ዘይከም እምነት ጽንዕቲ ኮይና ጸንሐት። እንታይ እያ ገይራ? እንታይ እያ በዲላትካ? ሓደ መዓልቲ ብዚ ምሳይ ክትውዕል ኢላ መጽያ። ኣብ ኢዳ ድማ መጽሓፍ ሒዛ ነይራ። ምሳሕ ክሰርሕ ንኽሽነ ነታ መጽሓፍ ገዲፋታ ምስ ኣተወት፣ ኣነ ድማ ከንብባ ኢለ ገንጺለ። ኣብ ቀዳማይ ገጽ ናይቲ መጽሓፍ ብቢሮ ዝተጻሕፈ ሓጺር መልእኽቲ ናይ ኣፍቃሪኣ እዩ ጸኒሑኒ። ሰንቢደ። ከይደ እንተሓተትኩዋ ክርትም ኢላ ስሒቓትኒ። ስምዒተይ ክቆጻጸር ስለ ዘይከኣልኩ ብሓይሊ ጸፊዐ። ሽዑ ሰንደልደል ኢላ ብርእሳ ናብ መሬት ወዲቓ። ኣይላበወትን። ሞይታ? እወ። ሰንቢደ። ምኽንያቱ ክቐትላ ኢለ ኣይኮንኩን ሓሲበ። ድቦላ እዩ ወዲቕኒ። ደሓር ኣብዚ ካንሸሎ በይነይ ስለ ዝኾንኩ ኣብዚ ፍሒረ ቀቢረያ። እንታይ ዝብል ጽሑፍ ድዩ ጸኒሕካ? ናብ ብልቢ ዝፈትወኪ ሸዊት ሞባእ ኣስመራ። ካብ ጊደይ ተኽለ ጎልጅ። ምስ ሸዊት ትፋለጣ ዲኺ? ኣንታ ኣረሜ፣ ኣነ እንዴ እዛ መጽሓፍ ሰዲደላ? ኣነ እንዴ ግደይ ተኽለ? ውይ፣ ኣነ ቅስስቲ። ንስኺ ግደይ ተኽለ? ንስኺ እዛ መጽሓፍ ሰዲድክያ? ህይወት ሰብ ኣሕሊፍካ ብሰላም ትነብር ከይመስለካ። ሓቅኻ፣ ሓታቲ ዘይብላ ዘኽታም ረኺብካ ቀቲልካ ኣብ ገዛኻ ቀቢርካያ። ደም ንጹህ ግን ኣይሰድድን እዩ። ሰብ ዘይብላ እንዲ መሲልካ። ኣነ ኣለኹዋ። ኣምና ዘኻትም ምስኣ ዝዓበኹ ናይ መንፈስ ሓፍታ። ኣምላኽ ሕና ክፈዲ ምሳኻ ረኺብኒ። ንዓኻ ናብ ሕጊ ኣቕሪበ፣ ነዚ ማህጸነይ ዘሎ ዘርእኻ፣ ፍረ ዘርኡ ከይዓንበበ፣ ብሕጋዊ መንገዲ ክሰዶ እየ። ወዲ ከተናት ይዕብን እየ። ሓንሳብ እባ ስምዕኒ። ኣግስ! ጊደይ! ብዛዕባ ኣይትሰከፊ። ንፖሊስ ሓቢርኪ ናብ ፍርዲ ኣቕርብኒ። ዝግብኣኒ ፍርዲ ወሲደ፣ ካብ ናይ ሕልና ወቐሳን ስቓይን ከዕርፍ እደሊ እየ። እዚ ማህጸንኪ ዘሎ ዘርእና ግን ይወለድ ግደፍዮ። ወዲ ይኹን ጓል ሸዊት ኢልኪ ስመይዮ። ሓር ግን መዘከርታ ናይ ሸዊት ይኹን። ክትሰድዮ እንተፈቲንኪ ግን ኣምላኽ ዝፈጠራ ነፍሲ ተጥፍኢ ከም ዘለኺ ትዘንግዒ። ወዲኤ ኣለኹ። ኪዲ ሕጂ ንፖሊስ ሓብሪ። ኣብዚ ኮፍ ኢለ ክጸንሓኪ። ወረግታ ደጸብለኒ ዘይስዕበኪ። ኣራይ፣ ብሳሚ ክንጅምር፣ ንስኻ ስለ ዝጀመርካያ ኣራይ። ክትኣቱ ከለኻ፣ ሕጂ መጀመርያ ክተንብብ ከለኻ ድምጺ ሞይቱ። ተረዲኻኒ? ከምዚኣ ኢለ ክሰምዕ ኢለሲ፣ እተን ቃላት የውጸን ኣሎ ዶ ይብል ነይረ። ድምጽኻ ሞይቱ ነይሩ። ደሓር ከኣ እንድዒ ምናልባት ከምዚ ዝጠፍኣካ ከኣ ኮይንካ፣ ቁሩብ ግዜ ብልዕ ኣቢልካ ከኣ ቀጺልካዮ። ምናልባት ስታይ ከምዚ ኣብ ሓሳብ ኣለኻ ክተምስል ድዩ? I don't know። ግን ድምጽኻ ትሒቱ፣ ትሒቱ። ንሳ ክትኣቱ ከላ ልዕሊ ድምጽኻ ከይዱ። መጀመርያ ንሳ ምስ ዝኣተወትሉ ልዕሊ ድምጽኻ ከይዱ። ስለዚ ኣብኣ ነይራ እታ ደሓር ኣብቲ ካልኣይ ክትኣቱ ኣብታ ብድሕሪኡ ዝቐጸለ ድምጽኻ ዓው ክብል ክኢሉ። ብሓፈሽኡ ግን ድምጽኻ ቁሩብ ኣታውን ወጻእን ነይሩ። ካብቲ ናይ ቅድሚ ሕጂ ትገብሮሲ ቁሩብ ኣታዊ ወጻእ፣ እቲ ቶን ኣበይ ክብ ትብል፣ ዋላ ኣብዛ ሃሪመያ ትብላ እታ ናይ ሕርቃን ኖርማል ጸኒሓሲ በይና ወጽያ እታ ምህራም። እታ ድምጺ እታ ቶንሲ እንዳለዓለት ከይዳ፣ እታ ማህረምቲ ከኣኒ እቲ ምስ ደፋእካ ብርእሳ ዝወደቐቶሲ ናህሪ ክኸውን ነይሩ። በይና ወጽያ እታ ዳሕረወይቲ። ስለዚ ቁሩብ ኣብታ ናይ ድምጽኻ ከምኡ ነይሩ ክብልን ለጠቕን ነይርዎ። ናትኪ እተን ካብተን ዓንተወይ ትህወኽየን ትቕልጥፊ ኣለኺ ዝበልናኪ ክትዛረቢ ከለኺ ምናልባት እታ ካራክተር ከምኡ ግዲ ኮይና ህድእ ኢልኪ ተዛሪብኪ። ጽቡቕ። ጽቡቕ ህድእ ኢልኪ ትዛረቢ ነይርኪ። ቁሩብ ኣብተን ኮፍ ክትብሊ ከለኺ ንኔው ገጽኪ ጌርኪ እተን ቃላት ኣውጺኽየን ተዋሒጠን ክንሰምዐን ኣይከኣልናን። ኣብተን ትበኽየን ነበርኪ፣ ኣብታ ክትበኺ ከለኺ ግን ኣብአን እተን ቃላት መውሓጥ ኣብአን ጀሚረን። ሕጂ ሓደ ንፍዕቲ ተዋሳኢት ኢኺ፣ ንሳ ተፈጥሮኺ እያ። ሕጂ ኣን ዋላ ሓንቲ ተፈጥሮኺ እዩ። ነቲ ረጊጽኪ ከይትዛረቢ እተን ናይ መውሓጥ ተፈጥሮኺ እየን። ኣብአን ቁሩብ ናይ መውሓጥ ርኢኺ፣ ምናልባት እዛ ሕጂ ዝበላ መብራህቲ ከይትኸውን እምበር፣ እታ ጀማል ንቤተልሔም ዝሃባ ርእይቶ ከምኣ ክትጥቀሚ። ቀዲምኩም ክትኣትዉ ከለኹም ኢኹም ነቲ እንታይ ትረግጹ ረኣይዎ ኢልኩም እምበር፣ ከምዚ ኮይና ምስ በልኩ፣ ውይ ኢልኪ ሰንቢድኪ ነቲ ትረግጽዮ ቀዲምኪ ትርእዮ ነይርኪ። ክትኣትዉ ከለኹም ኢኹም ትርእይዎ፣ ደሓር ኣበይ ትኸዲ ኣለኺ ትፈልጢ። ስለዚ ምዘየን ነይረን ትኻልን ኣሎ። ኦኬ፣ ሕራይ። ሳሚ ዋላ እታ ኣብቲ ዳይሬክቲንግ ሲ ዋላ ጀማልን ኪዳንን ንእሎ ኢኹም። ኣብቲ ኣብ መጨረሻ ሲ ርኢናኩም ነርና ኢና። ኩላ ብሓባር ክንሪኣ ከለናስ ብዓርቢ ድዩ ብገለ ርኢናያ ነርና ኢና። ጽቡቕ እዩ ነይሩ። ከምኡ ኣይተደገመን። እንታይ እዩ ከምኡ ዘግብር ዘሎ? እቲ ፍርሂ ድዩ? I don't know፣ ኣነ ምርዳእ ኣብዩኒ ማለት ሲ። ድኻም። ንመጀመርታ ኣይኮነን ንሕና ሳይ ንገብር ዘለና፣ ንራኸብ ዘለና። ስለዚ፣ ሳሚ ኣብቲ መጀመርታ፣ ከምዚ ምድንጋር ዘይኮንስ ጠፊኣትካ ኢኻ ደው ኢልካ። እንተ ጠፊኡካ እዩ እምበር፣ ከምዚ ክትሓስብ ወይ ገለ ተኾይኑስ 2 ዓመት ዝረኣኻያ ጽሕፍቲ እያ። 2 ዓመት እሞ ኸኣ ጠንቂ ናይ ምቕታል ካሳ እያ። ከምዚ ኢልካስ ዘይኮንካስ ክሽምድዳ ከማን ግባእካ ብሓንጎልካ። ከምኡ ኮይኑ ይስማዓና፣ I don't know፣ ጠፊኣትካ ሰጋእ መጋእ ኢልካ ኣብ መንጎ። ዋላ እውን እቶም ቃላት ከም ናይ ቅድሚ ሕጂ ኣይኮነን። ጸቒጥካ ትዛረበሎም ነበርካ፣ ጽቡቕ መልእኽቲ ዝመሓላለፍ ዝነበረ፣ ከምዚ ናይ ወልደፍደፍ ዓይነት። ናይ ፍርሂ ድዩ? I don't know፣ ኣነ ክርድኣኒ ኣይከኣለን። ፍርሂ ይመስል። ሕጂ እቲ ወይ ከኣ እንተ ደኣ ኮንፊደንስ ዘይጥሪኻ፣ እንተ ደኣ እቲ መጽናዕቲ ዘይጽኒዕካዮ፣ ከምኡ የጋጥም እዩ። ናብ ፍርሂ ዝመስል ማለት እዩ። ናብ ሙና፣ ዓንቶይ ሰሚር ሳይሉኪ። ደሓን እዚ ባህርያትኪ እዩ። ከምኡ ዝበሃል ነገር የለን። ምውሳእ እዩ። እንድሕር ትቕልጥፊ ኮይንኪ፣ ኣብተን ትቕልጥፍለን ተረጋጊእኪ፣ ሰብሲ፣ ኣሃ፣ ትቕልጥፍ እያ ደሓን ኣይብልን እዩ። መልእኽቲ ክሓልፎ እዩ። እቲ ምውሓጥ ቀጻሊ ኣብ ትሬኒንግ ንዛረቦ እዩ። ኣብኣ እዚኣ ተለማመዲ እያ። ኣይኮነን ዶ ምቕልጣፍ፣ ኮልታፍ ከማን ብዙሓት ኮልታፋት ጸጸር ኣብ ኣፎም እትዮም ድዮም፣ ኣብ በረኻ ኮይኖም ድዮም፣ ኣብ ጎቦ ኮይኖም እንዳዘራረቡ የጽርይዎ እዮም። ኣይኮነን እዚ ምቕልጣፍ። ስለዚ ከም ትቕልጥፍ ፈሊጥኪ ርግእ ኢልኪ ክትዛረቢ ፈትኒ መልእኽቲ መታን ብግቡእ። ካልእ ንዕናይ ናብ መናፈሻ ክብለኪ ከሎስ ሓፍ ኢልኪ ከምዚ ናይ ምውጣጥ ተትኸውን ጽቡቕ ነይሩ። ንዕናይ ገለ ኖ፣ ኖ፣ ካብ ገዛኻ ዝዓቢ ሽዑ ሓፍ ኢልካ ካብ ገዛኻ ዝዓቢ ትብሎ። ሓፍ እንድሕር ኢልኪ ሰብ እንታይ ክብል? ተበጊሳ ክትከይድ እያ ዓይነት ከይተስምዕሲ ከም ናይ ምውጣጥ ወይ ከዓ ክስሕበኪ ከሎስ ሓይሊ ቁሩብ። ክሓብኦ ዝደለኹ ምስጢር ክብለኪ ከሎ ክትሃድሚ ደሊኺ። ዋላ ሓንቲ ዘህድም ነገር ክትቀርብዮ ኢኺ ዘለኪ ሰምዒት ምስጢር። እታ ምህዳም ኣብ ቦታኣ ቀቲለ ቀቢረያ ምስ በለ ክትሃድሚ ጽቡቕ ኣምጺኽያ። ክሓብኦ ዝደለኹ ምስጢር ክብለኪ ከሎ ግን ክትሃድሚ ደሊኺ እንታይ ኾንኪ? ክትሃድሚ ዘይኮንክስ ክትቀርብዮ እዩ ዝግብኣኪ። እቲ ምስጢር ክትፈልጥዮ። ኣይፈለጥካ ኣለኺ ከም ዝቐተላ። ሕጂ ምስታ ናይ ሳይስ ነቲኣ ከተፍኩሳ እያ። ቅርብ ጥልኪ ጸኒሕኪ ሽዑ ቀቢላ ኢልካ ክትሃድሚ ከለኺ እንታ ዝገበርክያ ጽቡቕ ምኾነ። ኣብ ማህፀነይ ዘሎ ፍረ ዘርኡ ከይዓንበበ ከምኣ እያ ተቓልልካያ? እ? ከም ዝዓንበበ፣ ከም ዝዓንበበ። ኣብ ፍረ ዘርኡ ከይዓንበበ። ኖ፣ ኖ፣ ኣብ ማህፀነይ ዘሎ ዘርኢ፣ ኣብ ማህፀነይ ዘሎ ዘርኢ ከም ዝዓንበበ እዋ። ሕክምና ኣረጋጊጸ። ኖ፣ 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 ከይዓንበበ ክቐትሎ እያ ክትብሎ ከላ እምበር። ኣሃ፣ ሱር ከይሰደደ። እዋ፣ ሕጂ ኣብኡ ጌጋ ተጋግያ መስለኒ እቲ ቃል። ካብኡ ከይዓንበበ ኢልኪ። ኣብ ፍረ ዘርኡ ከይዓንበበ። ከም ገለ ሰኺያትን ንሰይ እንተ ርእይቶ። እታ መወዳእታ። ሓራይ፣ እተን ተጋጊኹመን ዝበሃላ ብንጹር ይፈልጠን ስለ ዝኾንኩ፣ ሓንቲ ንኣብነት፣ እዛ ጽሕፍቲ ናይ ታህዋኽ እያ እሞ ትብል ኣላ ሓቀይ? እንታይ ኢኻ ኢልካ? ምስ ወዳእካያስ ቀጥታ ናብኣ ኢኻ ትኣቱ። እንታይ ምስ በልካ ኢኻ ናብዚኣ ትኣቱ? ኣብ ኢደይ ጸንሐት መጽሓፍ ይሰደልኪ ኣለኹ እሞ ክንዲ ብዙሕ ረኣያ፣ ከም ኣይተስተዋሕድያ ኢልካያ። ደሓን ኦኬ፣ ኣብኡ ጸገም የለን። ክንዲ ብዙሕ ረኣያ ምስ በልካ፣ እዛ ጽሕፍቲ ናይ ታህዋኽ እያ እሞ ትብል ኣላ። ኣብኣ ኢኻ ጠጠው ኢልካ። እንታይ ምኽንያት ጠጠው መበሊያ ጠፊኣትካ? ሓቀይ ዶ? ኣብኣ ኢኻ ጠጠው ኢልካ። ነዊሕ ጠጠው ኢልካ ተጠማሚትና ምስ ጠዓመ። ኣይኮነትን ምስታስ። ደሓን ሒዘያ ኣለኹ። እዛ ጽሕፍቲ ናይ ታህዋኽ እያ። ገማጢለ እየ ደሓን። እ? እሳስ ወዲኤ እየ። እታ ናይ ላዕልን ታሕቲ፣ እቲኣ ናይ ታሕቲ ገይረ እሰንስ ወዲኤ እየ። ላላ ይወዳእካ። ካብ ድሕሪያ ደላ እያ እስታስ። እዛ ጽሕፍቲ ኢልካ ጠጠው ኢልካ፣ ድሕሪኡ ኢልካ ሓሲብካ ኢልካስ ተጠማሚትና። ምኽንያቱ ትለግብ ነገር ከላስ እንታይ ኮይኑ ጠጠው ኢሉ ኢሉ እዩ። ኣነ ግን ስለ ዝፈልጣ እየ። ይጽበየኪ ኣለኹ ይበልካያ። ቴሌፎንሲ ጸላኢትካ ድያ ወይ እንታይ ኣይደለኻያን ዲኻ? ክንውድእ ከለና ቻው ተባሂልና ወይ ይጽበየኪ ኣለኹ እኮ ቻው እዩ። እሳ ወዲያ እስኻ ይጽበየኪ ኣለኹ ከይበልካ ዓጺኻያ እታ ቴሌፎን። ኣብ መወዳእታ ማለት እዩ። ኦኬ፣ ክጽበየኪ ኣለኹ ትብል የላን። መን ሽሙ ጊደይ፣ ጊዱ ኢልካ ዘይትጽውዓኒ። ከም ተጋገኺ ፈሊጥኪ? እንታይ ኢልኪ? እታ ኣሞረ ፍቕረይ ኢልካ ካብ ጽውዓኒ። እዋ፣ ዳኒ። ኣነ ብሽምካ ዳኒ ኢለ እንዳጸዋዕኩኻ፣ ንስኻ ግን ስለምንታይ ኢኻ ኣሞረ ጽብቕተይ ትብለኒ? ብሽመይ ጊደይ ጊዱ ኢልካ ዘይትጽውዓኒ እያ። ስለዚ ቆሪጽክዮ ማለት እዩ ፍርቁ። ሕጂ ንምንታይ እዩ መልእኽቲ ይሕለፍ ኣይሕለፍ ብዘየገድስ፣ ንሕና ስለ ንፈልጦ እታ ዝተባሃልኩማ ኢልኩማ ዶ ይበልኩማን? እንተዘይኢልኩማ ጉድኣት ኣሎ ድዩ ፍታ ድርሰት? እዛ ክንብላ ዝጸናሕና ማለት እዩ። እንታይ ወሲኽኩምላ ጉድኣት ኣሎ ድዩ? ስለዚ ከም ጉድለት እዩ ዝረኣይ። ኣየጽናዕኩምን ኣይተኣማመንኩምን ማለት እዩ። ኮንፊደንስ ጠፊኡ ኣሎ። ካልእ እንታይ ገይራ? እንታይ በዲላትካ? ክትብሊ ከለኽሲ ንዓና ኢልክና። ናብኡ እንታይ ገይራ? እንታይ ኢላትካ? ኣግራሞት ኣለና፣ ምድናቕ ኣለና፣ ናብኡ እዩ እምበር ንዓና ኣይኮን። እንታይ ገይራ? እንታይ ኢላትካ? ምሳና ዘዛርብ የብልክን። ቀዳይ ነገር ዕጹው ይሱ የለና ንሕና። ካልኣይ ካብኡ ክትጽበዮ ዘለኺ ትመልሲ። እንታይ ገይሩ፣ እንታይ ኢላትካ? ካልእ እታ ሕጂ ጣዕመ ዝበለኪ ንምንታይ ትርሕቅዮ? እታ ኣረሓሕቃ ኢኺ ዘይከኣልክያ። ክትርሕቅዮ ተደልያ እያ። ስለምንታይ? ኣብ ሓደ ሓሳብ ሓደ ኢና፣ ካባኺ ዝሓብኦ የብለይን፣ ቀዳመይቲ ኣፍቃሪተይ ኢኺ ይብለኪ ነይሩስ፣ እዚ ኩሉ የለን። ካባኺ ዝሓባእክዎ ምስጢር ኣሎ፣ ምፍንታት ናይ ኣተሓሳስባ ተፈጢሩ። ስለዚ ብግብሪ ርሒቕኪ፣ ቀስ እያ። እ? ኣላታ እታ ንባዕላ፣ እ? ካባኺ ዝሓብኦ እንታይ እዩ ንሱ? እታ ምርሓቕ ሕጂ ሰንቢድኪ እንድሕር ርሒቕኪ ስንባደ ኣይኮነትን። ናይ ሓሳብ ፍልልይ ጌርኩም ኣለኹም። ስለዚ እንኮላይ ብግብሪ፣ ቀስታ ካባኺ ዝሓብኦ። ሕጂ እንታይ ኢና፣ እታ ናይ ሓሳብ ምፍልላይ ከም ዝገበርኩም ንምርዳእ። እንተ ሰንቢድኪ ግን ካልእ ትርጉም ኣለዋ ማለት እዩ። እዚአን ነይረን። ኣብታ ምስንባድ፣ እታ ናይ መጨረሻ ከኣ ሰሚር ዝበለኪ፣ ጀማልሲ ክትኣትዉ ከለኹም ኣለሊኹም እተዉ ኢልኩም እምበር፣ ክትወጹ ወይ እቲ ኣክት ክትገብሩ ከለኹም ረኣዩ ኣይበለኩምን ኢልኪ። ሕጂ እንታይ ከምኡ፣ ስለምንታይ ከምኡ ኢልኪ ፈሊጥኪ? ዓይንኺ ንታሕቲ ስለ ዝነበረ እምበር፣ እታ ኣይድያ እንታይ እያ? ንምንታይ ከምኡ ኢልኪ? ንምንታይ ትጥምቲ ነይርኪ? ከይትወድቂ ዲኺ? ማዕጾ ኢኺ ትጥምቲ ነይርኪ። ተኸፊቱ ዘሎ የለን። ክትሃድምን ዘይምህዳምን። ንታሕቲ ስለ ዝጠመትኪ ግን ዘውድቐኪ ነገር ከይህሉ ዝመስል ነገር መሲሉ እምበር፣ ንማዕጾ ቀጥታ ዳይረክት ከምዚ ፊት ንፊት ናብኡን ናብታ ማዕጾን እንድሕር ኮይና ኣየደናግርን እዩ ማለት እዩ። ሕጂ ሳተን እየን እተን ጸገማት። ሃይ ሸዊተይ፣ ኣብ እንዳ ኣውቶቡስ ኮይነ እየ ዝጽሕፈልኪ ዘለኹ። ሃንደበት፣ ሳልሕ መተዓቢትና ነስመራ ክብገስ ስለ ዝረኸብክዎ፣ ነዛ ዘድነቕክዋን ዝፈተኽዋን መጽሓፍ ኣብ ኢደይ ዝጸንሐት ሰደልኪ ኣለኹ። ክንዲ ብዙሕ ርእያ። እዛ ጽሕፍቲ ናይ ታህዋኽ እሞ ኣይተስተዋሕድያ ኢኺ። ኣብ ቀጻሊ ከምቲ ልሙድ ኣስፊሐ ክጽሕፈልኪ እየ። ናብ ብልቢ ዝፈትወኪ ሸዊት ሞባእ ኣስመራ፣ ካብ ጊደይ ተኽለ ጎልጅ። ኣውቶቡስ ተበጊሳ። ቻው ሸዊተይ። I love you, my dear. ኣህ! ህይወት ሸዊት ወሲድካ ህይወተይ ኣጸልሚትካዮ። ነዛ መጽሓፍ ሰደድካ ብኸመይ እየ ክረኽበካ? ወረ ብኸመይ ኢለ እየ ከለለካ? ኣህ! ሃይ ሃኒ። ሃይ ስዊቲ፣ ኣበይ ኣለኻ? ገዛ ኣለኹ ጽብቕተይ። እሞ እንተ መጻኹ ትቕበለኒ ዲኻ? ብዓጀባ እምበር፣ ነዚ ዳ እንታይ ሕቶ ደሊኽሉ? በል ሕጂ ጥብ ክብለካ እየ። ጥቓ ገዛኻ እየ ዘለኹ። ኦኬ ስዊቲ፣ ይጽበየኪ ኣለኹ። ተመስገን። ንዓመታት ሄዋን ዝሓረሞ ገዛይ ሎሚ ጾም ልጓሙ ክፈትሕ እዩ። ተመስገን። ሸዊተይ፣ ብድሕሪኺ ን2 ዓመት ዝኸውን ጓል ትበሃል ኣይቀረብኩን። ደሓር ግን ዋላ እኳ ብመልክዕ ኣይትመሳሰላ፣ ብውሽጣዊ ጽባቐኣ ግን ልክዕ ከማኺ ዓይነት ሄዋን ኣብ ስራሕና ተላለየ። እናተደላለና ፍቕርና ከይተገላለጽና ብጥምጥማት ጥራሕ ኣሕሊፍናዮ። ኣብ ናይ ስራሕና ዓመታዊ ግብጃ ብመስተ ተደፋፊእና ብሓደ ሓዲርና። ጽምኣት ይሃሩ ዝያዳ ፈትያ። ብድሕሪኡ ግን ሻሂ ምስታይን ፍቕራዊ ዕላላትን ጥራይ እንተዘይኮይኑ ንፍቕራዊ ርክብ ዓጊታትኒ። ሎሚ ግን ገዛኻ መጽእ ኣለኹ ኢላትኒ እሞ ናተይ ምዃና ክሳብ ዝፈልጥ ዓርኪ ከም ዝነበርክኒ ክትፈልጥ የብላ። ሶሪ ሸዊተይ፣ ክሓብኣኪ ክግደድ። መን? ኣነ እየ ዳኒ። ንዓኺ ንጽብቕቲ ዝዕጾ ማዕጾ ይኹን ዝዕጾ ልቢ የብለይን። ኩሉ ክፉት እዩ። ኣርሕቢ። ዋው፣ እዛ ገዛኻ ደኣ ክንደይ ክትሽኩር እያ። ኣይከማኽን ጽብቕተይ። ናይ ብሓቂ እኮ እየ። ትማሊ እዚኣ እያ ገዛ ኢልካ ብደገ ምስ ኣርኣኻኒ ክንድዚ ውሽጣዊ ጽባቐ ኣለዋ ኢለ ኣይገመትኩን። ኣነ እውን ናይ ብልበይ እኮ። ውሽጣዊ ጽባቐኺ የድንቖ እኳ እንተነበርኩ፣ ደጋዊ ጽባቐኺ ግን ከምዚ ይመስለኒ ነበረ። ምኽንያቱ ኣብ ስራሕና ወትሩ ብዲቪዛ እየ ዝርእየኪ ነይረ። ደገ ወጺና ሻሂ ኣብ ንሰትየሉ እውን ደጋዊ ጽባቐኺ ዘየጉልሕ ነዊሕ ክዳንን ነጸላን ተሸፋፊንኪ ኢኺ ትመጽኢ ነይርኪ። ሎሚ ግን ፍሉይ እዩ። ጽባቐኺ ዘጉልሕ ኢኺ ተኸዲንኪ። እወ፣ ምኽንያቱ ሎማዓንቲ ፍልይቲ መዓልቲ እያ። ኣዝየ እየ ተሓጒሰ ዘለኹ። ዋው፣ ሓጎስካ ሓጎስና ይግበር። እንታይ ዘሐጉስ ደኣ ተረኺቡ? ዋእ፣ ብደወይ ዲኻ ከተለፋልፈኒ? ኦ፣ ሶሪ ሃኒ፣ ንዓኺ ትመስሊ፣ እሞ ድማ ንንግስቲ ልበይ፣ ክሳብ ሕጂ ገቲረኪ ምጽንሐይ ይቕሬታ እናሓተትኩ፣ ብኣኽብሮት ኮፍ ክትብላ ይዕድመኪ እምበይተይ። ያ፣ ከምዚ ጌርካ እዩ ንንግስቲ ዝቕበል። ኣይ ኣደይ ንግስቲ። ሕራይ ኣሞረ፣ ሓጎስኪ ክካፈሎ እጽበ ኣለኹ። እንታይ ድዩ መሲልካ ዳኒ? እቲ ቅድሚ ክልተ ወርሒ ብመስተ ተደፋፊእና ዝፈጸምናዮ ርክብ ፍረ ዘረው ዓንቢቡ ናይ ክልተ ወርሒ ጥንሲ ከም ዘለኒ ብሕክምና ኣረጋጊጹ። እ? ተመስገን። እዚ ደኣ ዓቢ ብስራት እንዲ። ስለምንታይ ክሳብ ሕጂ ዓቑር ሸጽን? ዋላ ኣንተ ደዊልክለይ ከለኺ ብቴሌፎን ዘይትነግርኒ። በሊ ሕጂ ንዓና ኣብ ዓቢ መናፈሻ ኬድና ሓጎስና ብድምቕ ዝበለ ኣገባብ ክንጽንብሎ ኢና። ኖ ዳኒ፣ ካብዚ ገዛኻ ዝገፍሕ ዓለም የብልናን። ኣብዚ ኮይና ንጸንብሎ። ልቢ ብፍቕሪ እንተመሊኣ ሻህን ባንን ዓቢ ግብጃ እዩ። ስለዚ ኣብዚ ገዛኻ ዘሎ ሽሻይ ፍቕሪ ሓዊስና ንቋስዮ። ከም ምርጫኺ ይኹን። ካብ ፍቓድኪ ይወጽእን እየ ኣሞረ። ግን ዳኒ፣ ብሽምካ ዳኒ ኢለ እንዳጸዋዕኩኻ፣ ኣሞረ፣ ጽብቕተይ ትብለኒ፣ ብሽመይ ጊደይ፣ ጊዱ ኢልካ ዘይትጽውዓኒ። ኣይትሓዝለይ ኣሞረ። ዎ፣ ወሓጥዮ እንተበልኩዋስ ትበስመሉ። እዛ ሽምኪ ንውሽጣውን ደጋውን ጽባቐኺ ትበቅዕን እያ። ዘጉላዕልዕ ዘሎ ዕምባባ ፊዮሪ እኮ ኢኺ ትመስሊ። ጽጌረዳ ኢለ ክጽውዓኪ ፍቐድለይ። ብፍጹም፣ ጊደይ ኢልካ ክትጽውዓኒ እየ ዝመርጽ። ምኽንያቱ፣ ናይታ ከየስተማቐርኩዋ ኣብ ህጻንነት ዕድመይ ዝተፈለየትኒ ወላዲተይ ህያብ እያ። ንሳ ጥራሕ እያ ገዲፋትለይ። ካልእ መዘከርታ የብለይን። ብድኽነትን ሕማምን ተሳቕያ ጸግዒ ምስ ሰኣነት፣ ጓል 3 ዓመት ከለኹ እየ ናብ እንዳ ዘኽታማት ከይዳ። ክትተርፈለይ ኢለ እየ ጊደይ ኢለያ እሞ፣ ጊደይ በላ ኢላ ኣረኪባትኒ። ነዊሕ ከይጸንሐት ሞይታ። ስለዚ ህያብ ኣደይ እያ እሞ፣ በጃኻ ጊደይ ኢልካ ጸውዓኒ። ኣይክእልን እየ። ምስዛ ሽም እዚኣ ሕማቕ ምትእስሳር እዩ ዘለኒ። እዛ ሽም እዚኣ እንተልዒለ፣ ወትሩ እዩ ልበይ ይጉዳእ። እ? በጃኺ ተረድእኒ። ብሰሪ ሽመይስ ልብኻ ይጉዳእ? እወ፣ እዛ ሽም እዚኣ እኮ ከድምጻ እና ክዝክራ ሕማቕ ዝስምዓኒ። ስለምንታይ? ንግዚኡ ናተይ ምዃንኪ ክሳብ ዘረጋግጽ፣ ካባኺ ክሓብኦ ዝደለኹ ዛንታ እኳ እንተኾነ፣ ኣብ ማህጸንኪ ዘርኢ ካብ ተኸልኩ ግን ናተይ ኮንኪ ኢኺ እሞ፣ ኩሉ እቲ ሓቂ ክነግረኪ። ካባኺ ክሓብኦ ዝደሊ ዛንታ? እንታይ ንሱ? ቅድሚ ሕጂ ፋልመይቲ ኣፍቃሪተይ ንስኺ ምዃንኪ እየ ገሊጸልኪ። እቲ ሓቂ ግን ንሱ ኣይኮነን። ምሳይ ንነዊሕ ዝዘረት ብልቢ ዝፈትዋ ኣፍቃሪት ነይራትኒ። ልበይን ህይወተይን ብእምነት ኣረኪበያ ከብቅዕ፣ ንሳ ግን ከምቲ እምነት ዘንበርኩላ እምንቲ ኮይና ኣይጸንሐትኒ። እንታይ ገይራትካ? እንታይ በዲላ? ሓደ መዓልቲ ምሳይ ክትውዕል ኢላ ናብዚ ገዛ መጺኣ። ኣብ ኢዳ መጽሓፍ ሒዛ ነይራ። ምሳሕ ክትሰርሕ ኢላ ንኽሽነ ነታ መጽሓፍ ገዲፋታ ኣትያ። ክርእያ ነታ መጽሓፍ ምስ ገንጸልኩዋ፣ ኣብቲ ቀዳማይ ገጽ ብቢሮ ዝተጻሕፈ ሓጺር መልእኽቲ ናይ ኣፍቃሪያ ጸኒሕኒ። ኣዝየ ሓሪቐ። ከይደ እንተሓተትኩዋ ክርትም ኢላ ስሒቓትኒ። ስምዒተይ ክቆጻጸር ስለ ዘይከኣልኩ ብሓይሊ ጸፊዐያ። ሽዑ ሰንደልደይ ኢላ ብርእሳ ባይታ ወዲቓ። ኣየላበወትንን። ሞይታ? እወ፣ ኣዝየ ሰንቢደ። ኣብ ልዕሊ ሬሳኣ ኮይነ ተፈቕፊቐ በኽየ። ምኽንያቱ ክቐትላ ኢለ ኣይኮንኩን ሃሪመያ። ድቦላ እዩ ወዲቕኒ። ደሓር በይነይ ስለ ዝኾንኩ ብዛ ካንሸሎ ኣብዚ ፍሒረ ቀቢረያ። እንታይ ዝብል ጽሑፍ ድዩ ጸኒሕካ? ናብ ብልቢ ዝፈትወኪ ሸዊት ሞባእ ኣስመራ ካብ ጊደይ ተኽለ። እምበር ካብ ቀታሊ ሓፍተይ ጠኒሰ። ወይ ኣነ ሓፍተይ፣ ወይ ኣነ ሓፍተይ። ምስ ሸዊት ትፋለጣ ዲኽን? ኣታ ኣረሜን፣ ኣነ ነዛ መጽሓፍ ሂበያ። ኣነ ንጊደይ ተኽለ። ወይ ኣነ ቅርስስቲ፣ ወይ ኣነ ሓፍተይ ብዝወጻእክዮ ጠፊእኪ። ንስኺ ጊደይ ተኽለ፣ ንስኺ ነዛ መጽሓፍ ሰዲድካ? ኣነ ሰይጣንኒ! ህይወት ሰብ ኣጥፊእካ ብሰላም ትነብር ከይመስለካ። ሓቅኻ፣ ሓታቲ ዘይብላ ዘኽታም ረኺብካ ቀቲልካ ገዛኻ ቀቢርካያ። ደም ንጹህ ግን ኣይሰድድን እዩ። ኣብ ምድረ ዘኽታማት ምስኣ ዝዓበኹ ናይ መንፈስ ሓብቲ ኣለኹዋ። ኣምላኽ ሕነ ክፈዲ እዩ ምሳይ ኣላልዩካ። ንዓኻ ናብ ሕጊ ቀሪበ፣ እዚ ማህፀነይ ዘሎ ዘርእኻ ብሕጋዊ መገዲ ክሰዶ እየ። ወዲ ቀታሊ ሓፍተይ ኣየዕብን እየ። ሓንሳብ! ኣንሺ ትበርበኒ! ጊደይ! ብዛዕባ ኣይትሰከፊ። ናብ ሕጊ ቀሪብኪ፣ ንፖሊስ ሓቢርኪ፣ ዝግባኣኒ ፍርዲ ወሲደ፣ ካብ ናይ ሕልና ወቐሳን መቕጻዕትን ነጻ ክወጽእ እደሊ እየ። እንተ እቲ ማህፀንኪ ዘሎ ዘርእና ግን ይወለድ ሕደግዮ። ወዲ ይኹን ጓል ሸዊት ኢልኪ ስመዮ። መዘከርታን ሓድጊ ናይ ሸዊት ይኹን። እንተ ሰዲድክዮ ግን ንስኺ እውን ኣምላኽ ዝፈጠራ ነብሰ ኣጥፊ ከም ዘለኺ ትዘንግዒ። ወዲ ኣለኹ። ኪዲ ንፖሊስ ሓብሪ። ኣብዚ ኮፍ ኢለ ክጽበየኪ። ወረ እንታይ ዘጽብለኒ ኢኺ? ደይስዕበኪ። ኣነስ ብጣዕሚ እየ ተገሪመ ዘለኹ። እንታይ ክሪኦኩም ከለኹሲ ሓደ ሕቶ ስቕ ኢሉ ይመላለሰኒ ነይሩ። እንታይ ዝብል ሕቶ መስለኩም? እዛ ድራማ እዚኣስ ብሳሆ ተትጸሓፍ ነይራ እንታይ ምኾነት? ክልቴኹም ከኣ ተትዋስእዋ። ከምዚ ጅምዓ ብትግርኛ ዝሰርሓቶ ኖቤል ምሰራሕካዮ ኢልካ ትሓስብ? ተዋሳኣይ ክሳብ ዝኾንኩ ክፍትኖ ግድነት እዩ። ገምጋም እምበር፣ ሓቂ እንዲና ንዛረብ ዘለና። እቲ ትግርኛ ተዋሂቡካ ዘሎ ሲ፣ ብትግርኛ ተዋሂቡካ፣ ንሳ ልዕሌኻ ወፅያ። ብግልፂ ምዝራብ ማለት እዩ። ስለዚ ነቲ ቋንቋኻ እኮ፣ ኣብቲ ቋንቋኻ እኮ ዝበለፀትካ ሲ፣ ኣብ ቋንቋኣስ፣ I don't know ማለት፣ ምናልባት፣ እታ ዓቕመይ ስሙ ፈቶ እዋ፣ ማለት እዩ። ደሓን፣ ተዋሳኣይ ከምኡ ክብል እዩ ዘለዎ፣ ግን ናተይ ገምጋም ማለት እዩ። ሕጂ እንታይ ድዩ? ሳይኮ ኣሎ። ሓደ ሓደ ግዜ ነቲ ናትና ቋንቋ፣ ንኣብነት እንታይ ይብሉ ኣብ ቤት፣ ኣብ ትምህርቲ እንታይ የጋጥመና ነይሩ? ብትግርኛ እንድሕር ተሪፉ ሓደ ተማሃራይ ወለዱ ምእማን ኣብዩ። ትግርኛ እቲ ክዛረበሉ ዝውዕል፣ እቲ ብገዝኡ ምሳና ዝዛረብስ ከመይ ገይሩ ተርፍ? ትግርኛስ ከመይ ገይሩ ተርፍ? እንግሊሽ ክተርፍ ኣለዎ፣ ማትስ ክተርፍ ኣለዎ እምበር ትግርኛ፣ እቲ ዝሓየለ ግን ትግርኛ እዩ። ምኽንያቱ ግራመር። ሕጂ እንታይ እዩ፣ እቲ ቆልዓ ኸኣ ወይ እቲ ትግርኛ ዝዛረብ ከምኡ ኢሉ ስለ ዝሓስብ፣ ክላ ትግርኛ ቀሊል እዩ ስለ ዝሓስብ፣ ክሳይ ክገብሮ ይኽእል እዩ፣ ሸለል ክብሎ ይኽእል እዩ። እቲ ካልእ፣ ወዲ ካልእ ብሄር ወይ ካልእ ቋንቋኡ ነቲ ትግርኛ ክመሃሮ ከሎ ግን ስለ ዘጽንዖ፣ ስለ ዝግደሰሉ ዝያድኡ ክኸውን ግዴታ እዩ። ዋላ ኣብ ክላስ ማለት እዩ። ጅምዓ ሕጂ ግን እንታይ ድዩ? ብጣዕሚ ኣነ ገሪሙኒ። ዋላ እቲ ለውጢ፣ ኣብ ኣከዳድና ለውጢ። እዘን ክልቲኤን ዝሰራሕናየን ስራሓት ዳርጋ ብሓደ እየን ክፍነዋ። ግን ኣብ ክልተ መዓልቲ ተሰኣላ እየን ዝመስላ። ኣብ ጨጉራ ዝገበረቶ ምቅይያር፣ ዋላ ኣብ ኣከዳድና ዘምጽኣቶ ምቅይያር። ካልእ እንታይ እዩ ዘርእየና ሕጂ? ተገዳስነት ጥራይ። ጽዒራ ማለት እዩ። ንዘይ ቋንቋኣ ጽዒራ፣ I don't know። ብጣዕሚ ኣብ ልዕሊኣ ዘለኒ ኣድናቖት ኣነ ገሪሙኒ እዩ። ምናልባት መን እያ ሓንቲ ኣብ መንጎ ናይ መን ጌጋ እያ፣ ምናልባት ጀማል ሳይ ክትገብር ትኽእል። እታ ግደይ ገለ ኢልካ ጸዋዓኒ ገለ ምስ በልክዮ ገለ ኢሉኪ ሽዑ ደንጉያ። ኣብቲ ምምላስ ናይ መን ጌጋ እያ? ንስኺ ዲኺ ተጋጊኺ ሰጋ ኢልኪ ወይ ረሲዕኪ ወይ ኖቤል ዘየእተወኪ ኣብኣ ቁሩብ ናይ ሰገጥ ገለ ርእየ ማለት እዩ። ኣብ ናትኪ ከም ጉድለት ማለት እዩ። እምበር ኣነ ብጣዕሚ ኩሉ ዋላ እቲ ኣዘራርባ ሓንቲ ናትኪ ክትገድፍያ ዘለኪ ዋላ ዓንተበይ ኣብታ ቀዳመይቲ ስራሕ ከም እንታይ ትብልያ ኣላ ከምዚ ተብዝሕያ ትርዳእክያ ምሽ? እሳ ተብዝሕያ ትብሊ። ሕጅስ ልምድቲ ኮይና ኣብዚኣ ክትቅይርያ ትጸብየ። እንድሕር ደጊምክያ ግን ልክዕ እንታይ ኮንኪ ትዋስኢ ኣለኺ ሕጂ? እታ ናይ ቀዳመይቲ ሄለን እያ፣ እዚኣ ኸኣ ግደ እያ። ሕጂ ካልእ ኣክት ክትገብሪ ኣለኪ። ኣብዚኣ ግደ ክትመስሊ ኣለኪ። እቲኣ እንተ ደኣ ናይ ሄለን ሓሲብናያ። ርዳእኩ ኣሎ በሃላይ? እዚ ኸማን ብደቂቕ ርኢኻ ጉድለት ደሊኻ ምርካብ እዩ እምበር ከም ጉድለት እውን ኣነ ኣይሓስቦን እየ። ናብ ኖበል ክኸይድ ኣብቲ ኣናብባ ሕጂ ኣነ ሓንቲ ሕቶ ክሓተካ። ምስ ተደወለ ስለምንታይ ሰንቢድካ? ምስ ደወለትልካስ ሃፍ ኢልካ ሰንቢድካ ስለምንታይ? ብኣፍልጦ ድያ ስለምንታይ ኢኻ ትሰንብድ? ብኣፍልጦ እያ ኣብቲ ዳይሬክቲንግ ኣትያ። ሕራይ። ክፈልጣ ስለ ዝደለኹ እየ። ብኣፍልጦ ተደኣ ኮይና ስለምንታይ? ደይተጸበዩ። ማለት እታ ዝፈትዋ ኣፍቃሪቱ ኣብቲ ሽዑ ግዜስ ምስኡ ዘላ እያ ትድውለሉ ዘሎ። ምስኡ ዘላ ኣፍቃሪቱ እያ ትድውለሉ ዘላ። እወ። ኣይተጸበዮን ጸኒሑ። ከመይ ኣይጽበዮን? ኣፍቃሪትካ ክትድውለልካ ኣይትጽበዮን ዲኻ? ኖ፣ ኖ፣ ሓደ ሰብ ኣብ ገዛኻ ከለኻ ኣፍቃሪትካ ድሕሪ ደዊላትልካ ትሕጎስ እምበር ኣይትስንብድን ኢኻ። እዚኣ ግን ምኽንያት ኣላታ ኮይና ትስምዓኒ ንዓይ። ስለምንታይ ሰንቢድካ? ብኣፍልጦ ክትፈልጣ ኣለካ። እወ። ድሕር ከም ተረዳእኳ ኮይና ስለምንታይ ሰንቢድካ? ብልክዕ እኳ እዚኣ ክብላ ኣይክእልን እየ። ዋላ ኣነ እታ ናተይ ሕመቕ ዋላ ኮይና ትስምዓኒ፣ ዋላ ጀማል እትዋ ምስ በለና ኣይሓተትክዎን። ኖ፣ ጌጋ እያ። ንምንታይ ዕላማ እያ እዚኣስ ኢለ ኣይሓተትክዎን። ጌጋ ድያ እሞ? እወ። ጌጋ እያ። ስለዚ ሲ ክትሓቶ ኣለካ። ብምኽንያት እያ ስቕ ኢላ ኣይኮነትን ትኣቱ። ምኽንያቱ ሓደ ለይማን ክገብራ ኣይክእልን እዩ። ብኣፍልጦ ተደኣ ኮይና ግን ጽብቕቲ እያ ማለት እዩ። እንተ ደኣ ስቕ ኢልካ ጌርካ ሕጂ ስለምንታይ ኩሉ ግዜ ንሕና ተዋሳእቲ መምሃራን ኢና። ሓደ መምህር ነቲ ናቱ ሳብጀክት ሒዝዎ ዘሎ ብግቡእ ከይተረድኦ ከይፈለጦ መልእኽቲ ከመሓላልፍ ይኽእል ክምህር ይኽእል ኣይክእልን እዩ። ክሓትት እዩ ዘለዎ፣ ክፈልጦ እዩ ዘለዎ። ድሕሪኡ ኸዓ ነፃ ኮይኑ የመሓላልፍ። ስለዚ ሲ ተዘይሓቲትካዮ ክትሓቶ ነይሩካ፣ ክትፈልጣ ነይሩካ። ኦኬ፣ ቃላት ምውሓጥ ተደጋጋሚ ምስ ናይ ዓንተወይ ማለት እዩ። ዳርጋ ናብ ግጥማዊ ዝኸደ ኣዘራርባ ፕላስ ምጥፋእ እውን ምናልባት ገለ ነገር ተደናገርካ ወይ ዝጠፍኣካ ገለ ኮይኑ ሰሚዑኒ። እታ ድርሰት ብንጹህ ስለ ዘይፈልጣ ግን ካብቲ ኣዘራርባ ከም ሓደ ኦዲየንስ ኮይነ ክሪኣ ከለኹ ገለ ቃላት ሕጂ እንታይ እያ ንብል ዘለና? ናትካ ምድንጋር፣ ናትካ ሰገጥ ምባል ንዓኣ ክሃስያ እዩ። ንሳ ግን ተጻዊራቶ ወጺኣ። ስለዚ ክትሕግዛ እዩ ዝግብኣካ። ንስኻ ቋንቋኻ ስለ ዝኾነ ክትሕግዛ እዩ ዝግብኣካ፣ ክተውጽኣ እዩ ዝግብኣካ። ሕጂ እቲ ጽቡቕ ኣብ ቦትኡ ማለት እዩ። እቲ ምንቅስቓሳትካ፣ እቲ ኮንፊደንስ ናትካ፣ እቲ ገለ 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 ኣብ ቦትኡ። እቲ ድምጽኻ ኣጥፋእያ፣ እታ ሳይት ኣብ ገለ በጨቕ ትብለካ ኣላ፣ እታ ሕማም፣ እታ ናይ ድምጺ ገለ ምባል ንሳ ከነጥፋእያ። እዚ እየን ርእይቶይ። ሕራይ፣ በተን ዝጠቐሰን ክጅምር። ጅምዓሲ እንተ ናትኪ እንተ ናቱ እታ ጌጋ ኣይተረድአትንን፣ ግን ገለ ቴምቦ ወሲድኩም፣ ግዜ ወሲድኩም ዝበላ ሒዘያ ኣለኹ፣ ሒዘያ ጸኒሐ ኣነ እውን። እንታይ እሳ? ወሓጥዮ እንተበልኩዋስ ትጎስመሉ ትብል ጌጋ ጌርኪ ዶ? እንታይ ኮንኪ? ረሲዕክያ። ወጺኺ ካብ ሙድ። ንሳ እያ እታ ምኽንያት። ሕራይ ኣሞረ፣ እታ ገለስ እታ ኣሞረ ምስ በለክስ፣ ኦ፣ እያ ምሽ? ሓቀይ ምሽ? ኣሞረ ክውድእን፣ ኦ፣ ወሓጥዮ ተበልኳስ ትጎስመሉ ልግብ እያ። ምኽንያቱ፣ ጊደ ኢልካ ጸዋዓኒ፣ ጊዱ በለኒ ኢልክስ፣ ገለ ኣሞረ ኢልኪ። ኦ፣ ኢልካ ሓሪቕኪ። ምኽንያቱስ ጊደ እንዳልክስ ኣሞረ ኸኣ ኢልኪ። ጽብቕቲ ኣሞረ ትብለንስ ንምንታይ? ጊደ ኢልካ ደይትጽውዓኒ ኢልክስ፣ እንታይ ይመስለካ ኣሞረ ኢልኪ። ኦ! ያ፣ ሕጂ ስኺ ኢኺ ግዜ ወሲድኪ። እታ ዝበላ መምህር ማለት እዩ። ጠፊኣትኪ እያ። መን ከም ዝዛረብ ድዩ ጠፊእኪ፣ ዋላ እንታይ ከም ትብል ጠፊእኪ፣ ጠጠው ኢልክስ፣ ድሕሪ ክንደይ፣ ኦ! ኢልኪ። ሕጂ እንታይ ትኸውን? ትስበር እታ ሙድ ተሰይራ እያ። ከምዚ ኣብ ደርፊ ካብ ሜጀር ወጺእና ገለ ንብሎ፣ ካብቲ ዓቐን ናይቲ ድምጺ ወጺእና ንብሎ፣ ካብቲ ዓቐን ናይታ ስምዒት ወጺኹም ኢኹም። ፈሪሳ እያ እሳ፣ በቃ ወዲኣ። እታ ጠጠው ዝበልክያ ማለት ኣብኡ ክንጥንቀቕ ኣለና ብጣዕሚ። ብኣጽኒዕናዮ እንድሕር ኣቲና ከምኡ ኣየጋጥመናን እዩ። ካልእ ደሓን ናብታ ካልኣይቲ እንታይ ኾንካ ኢኻ ቴሌፎን ምስ ተደወለልካ ብድድ ኢልካ ተሲእካ? ኣይትፈልጣን? ኣይተነገርካን? ኣይሓተትኳን እንዴ? ናኖ፣ ኣይትሕተት። ቅድሚ ምሕታትካ ኣይተነገርካን? ኣብ ሓዘን ኣብ ስንባደ ጸኒሕካ፣ ኣሕ ኢልካ ብዛዕባ ሸዊት ክትዛረብ ጸኒሕካ፣ ሃንደበት እታ ትፈትዋ ጓል ብኸምዚ ኣጋጣሚ ረኺባትካ ዘይትፈልጥ፣ ምኽንያቱ ገሊጽካልና ኢኻ ባዕልኻ፣ ገሊጽካልና ኢኻ ኣብቲ ታሽሙ፣ ኣብቲ ዳሕራይሲ እንታይ ትብል? ኣብ ስራሕ ተራኺብና ሻሂ ንሰትየሉ፣ ሻሂና ትመጽእ ገለመለ፣ ዋላ ሓንቲ ፍቕሪ የበልካ። ሃንደበት ግን ደዊላትልካ እዛ ሰብ እዚኣ። ሓንቲ ግዜ ቅድሚ 2 ወርሒ ተራኺብኩም፣ ብድሕሪኡ ግን ዓጽያትካ እያ። ዓጊታትኒ ትብል ኣለኻ። ናይ ፍቕራዊ ርክብ ከይንገብር ዓጊታትኒ ዝበልካያ ጓል፣ ገዛኻ ኮፍ ኢልካ ከለኻ፣ ኣብ ሓዘን ከለኻ ደዊላ፣ ክልተ ስምዒት፣ በቲ ታሕጓስ ኣሎ፣ በቲ ሓዘን ኣሎ። ድውል መሰበትካ ሰንቢድካ፣ ተሓጒስካን ሰንቢድካን ተሲእካ ርኢኻያ፣ እቲ ሕርቃንካ ክትሓብኦ ፍሽኽ በል፣ ገጽካ ድረዝ፣ ስምዒትካ ናይቲ ሕርቃንካ ከይትሰምዖ እሳ። ከምኡ ንገብር ኢና ከይተፈለጠና። የላን እኮ እሳ ቴሌፎን እያ ደዊላ። ግን ልክዕ ከምዚ ምሳና ዘሎ ሰብ፣ ቴሌፎን ምስ ተደወለናስ ብዙሕ ከምኡታት ዘይልሙድ ነገር ንገብሮ ኣሎ። ንኣብነት፣ ሃለው፣ ደሓን ዶ? ከመይ? ኣበይ ኣለኻ? ኣብ ከምዚ ቦታ። ኣይ፣ እታ በታ ኣንጎሎ ጥው ኢልካ፣ ኣሎ ድዩ? ርእየና ኣሎ ድዩ? ንጥወ፣ እታ ንጥወ ኢላ። እታ በዛ ናይታ ሽሙ ኣሎ። ኢድካ ምሽ ከምዚ ትብል? ይርእየካ ኣሎ ድዩ? ዘይንፈልጦ ስምዒት እዩ። ተረዲኻኒ? እሳ፣ እታ ናይ ሓጎስ ከምዚ ትርእየካ ዘላ፣ እታ ቴሌፎን ቅድሚ ምልዓልካ ናይ ሓጎስ ድርዝ ድርዝ ኣቢልካ ገለ ኣክሽን ጌርካ ተረጋጊእካ ካብቲ ሕርቃን ወጺኻ ዝሕል ኢልካ ንምርጋእ እያ፣ ንምርጋእ እያ። ጽምኣተይ ኣርውየ ትብል ኣላ ናትካ። ጽምኣተይ ኣርውየ። ጽምኣተይ ጥዒማ። ስለምንታይ? ኣርውየ ስለ ዝወሓጥካያ። ተረዲኻኒ? ጽምኣተይ። እታ ኣርውየስ ኣይተሰምዐትን። ጽምኣተይ ኣርውየ ኢለ እኮ እየ። ግን እታ ኣርውየ ኣይተሰምዐትን። ሕጂ እቲ ምውሓጥ ዝበሃል ጸገሙ እዚ እዩ። ካልእ ትርጉም ሂብና። ክወሓጥ የብሉን፣ ክርገጽ ኣለዎ፣ ክስማዕ ኣለዎ። እተን ክብለካ ዝጸንሐ ማለት እዩ፣ ኣነ እውን ሒዘን ዝጸንሐ። ጅምዓ ስለምንታይ ትብልዮ? ሓቀይ? ስለምንታይ? እንታይ ምስ በለኪ ኢኺ ስለምንታይ ትብልዮ? ስለምንታይ? ኣይጽዋዕክን። እዛ ሽም እዚኣ ደሓን ከነግረኩም። ይትረፍ ዶ ክጽውዓ ክዝክራ ከለኹ ከማን ሕማቕ ይስምዓኒ። ሕማቕ ይስምዓኒ። ኮንቲኒቲ ኢና ሕጂ። ሕማቕ ይስማዕ። ክትከታተልዮ እዩ ዘለኪ። ምኽንያቱ ብዛዕባ ሽምካ ሓቲትክዮሲ፣ ንሽምኪ እዩ ዝትንትና ዘሎ። ተሲኡ ሓሪቑ። ንምንታይ ግደይ ዘይበልካኒ ስለ ዝበልክዮስ ኣይክእልን እየ ገለ ኢሉ ተሲኡ ገለ። ክትከታተልዮ እዩ ዘለኪ። እንታይ እዩ ድብል ዘሎ? ኣይድምጽወና እንዲ። ስለምንታይ ትጥምቱኒ ኣለኹም? ንዓኹም እየ ዝዛረብ ዘለኹ፣ ክትከታተሉኒ ግድን እዩ። ተረዲኹምኒ? ልክዕ ከምኡ ክትከታተልዮ ጸኒሕኪ፣ ስለምንታይ ኢልኪ ክትስእ ከለኺ እምበር፣ ኮፍ ኢልኪ ጸኒሕኪ፣ ኣብ ካልእ ሙድ ናባና ገጽኪ ጠሚትኪ ከምዚ ኢልክስ፣ ወዲእኪ ዘረባኺ ኖ ከምዚ ኢልክስ፣ ስለምንታይ? የለን፣ ኣይነበርክን ምስኡ። ዋላ ብዛዕባ እታ ሽምኪ ኸ ኣይተገደስክን፣ ክትግደስ ኣለኪ። እቲ ዛንታ ከምኡ እዩ ዝብለና ዘሎ። ሕጂ ኩለን እተን ንገብረን ምንቅስቓስ፣ እታ ኮንቲኒቲ ትበሃል ኣብዚኣ እያ። ምክትታል፣ ምቕጻል ናይ ትዛረቦ ዘለኻስ መቐጸልታ ኣለዎ። ስለዚ እንታይ መቐጸልቱ እንታይ እዩ? ካብቲ ብጻይካ ግብረ መልሲ ክመጸካ በየናይ ኢኻ ትጽበዮ? በቲ ናይ ገጽካ እታ ስለምንታይስ ቀዲማ መጺኣ ኣብ ገጽኪ ክትንትን ከሎ ሽዑ ተገሪምኪ ስለምንታይ ትብሊ። ሕጂ እታ ቀጻልነት ናይቲ ስምዒታት እንድሕር ተቆራሪጹ፣ ዋላ ነቲ ተዓዛባይ መልእኽቲ፣ ጌጋ መልእኽቲ ወይ ጎደሎ መልእኽቲ፣ ኩሉ ነብስና እዩ ክዋሳእ ዘለዎ፣ ምስቲ ክኣቱ ዘለዎ ኣብቲ ዛንታ ማለት እዩ። መጽሓፍ፣ እታ መጽሓፍሲ፣ ገዛና መጽያ፣ መጽሓፍ ኣብ ኢዳ ሒዛ ነይራ። ነዘንትው ኢና ዘለና። ነዘንትው ኢና ንካታዕ ወይ ቃለ ምልልስ ኣይኮንናን ንገብር ዘለና። ቃለ ምልልስ ምስ ሓደ ሰብ ምግባርን ምትራኽን ወይ ምዝንታውን ይፈላለ እዩ። ከነዘንቱ ከለና ኣብቲ ናይቲ ዛንታ ኩነታት ኢና ንምለስ፣ ዋላ ስምዒታትና። ትርዳእላ? ሕጂ ኣበይ ጥራሕ መጺኻ መስለካ? ከይደያሲ ምስ ከይዳ ሓቲተያ። ክርትም ኢላ ስሒቓ። ስምዒተይ ክቆጻጸር ኣይከኣልኩን። ኦኬ፣ እዚ ትሕክየና ኣለኻ፣ ተረዲኡና ኣሎ፣ እዚ ተዘንትወላ ኢኻ ዘለኻ እዚ። ኣብቲ ቀዳማይ ግን መጽሓፍ ሒዛ ነይራ። ገለ ገለ ዲያሎግ እዩ እዚ። ቃለ ምልልስ ምስ ሰብ እዩ። ትረኻ ኣይኮነን፣ ዛንታ ምዝንታው ኣይኮነን። ከነዘንቱ ከለና ሓደ መዓልቲ ከምኡ እዩ። ሓደ መዓልቲ ዘይተጸበኽዎ ናብዚ ገዛ መጽያ። ምሳይ ክትውዕል ኢላ መጽያ። ኣብ ኢዳ መጽሓፍ ሒዛ ነይራ። የዘንቱ እየ ዘለኹ ሕጂ። ሓደ መዓልቲ ብኢዳ ገለ ዲያሎግ እዩ። ይፈላለ እዩ። ሕጂ ተራ ዕላል መሲሉ እቲ ዘረባ። እተን ዝዓበያ ጸገም ግን እታ ምውሓጥ ስቲል ናው ኣይገደፍካያን። ብዝተኻእለካ መጠን እሳ እንተ ዘየጥፊእካ ክትዋሳእ ኣይትኽእልን። ሃይ ሸዊተይ፣ ኣብ እንዳ ኣውቶቡስ ኮይነ እየ ዝጽሕፈልኪ ዘለኹ። ሃንደበት ንሳልሕ መተዓብይትና ናብ ኣስመራ ክብገስ ምስ ረኸብክዎ፣ ኣብ ኢደይ ዝጸንሐት ኣዝየ ዝፈተኽዋን ዘድነቕክዋን መጽሓፍ እሰደልኪ ኣለኹ። ክንዲ ብዙሕ ረኣይያ። እዛ ጽሕፍተይ ናይ ታህዋኽ እያ እሞ ኣይተስተዋሕድያ። ኣብ ቀጻሊ ከምቲ ልሙድ ኣስፊሐ ክጽሕፈልኪ እየ። ናብ ብልቢ ዝፈትወኪ ሸዊት ሞባእ ኣስመራ ካብ ጊደይ ተኽለ ጎልጅ። ኣውቶቡስ ተበጊሳ። ቻው ሸዊተይ። I love you, my dear. ህይወት ሸዊት ወሲድካ ህይወተይ ኣጸልሚትካዮ። ነዛ መጽሓፍ እዚኣ ዝሰደድካ ኣበይ እየ ክረኽበካ? ብኸመይ እየ ከለልየካ? ሃይ ሃኒ። ሃይ ስዊቲ፣ ኣበይ ኣለኻ? ገዛ ኣለኹ ጽብቕተይ። እሞ እንተ መጻኹ ትቕበለኒ ዲኻ? ብዓጀባ እምበር። ነዚ ደኣ እንታይ ሕቶ ደሊኽሉ? በል ጥብ ክብለካ እየ። ኦኬ ሃኒ። ኣብ ገዛኻ እየ ዘለኹ። ክጽበየኪ እየ፣ ሓራይ። ተመስገን። ንዓመታት ጓል ሄዋን ዝሓረሞ ቤተይ ሎሚ መዓልቲ ጾመ ልጓሙ ክፈትሕ እዩ። ሸዊተይ፣ ብድሕሬኺ ን2 ዓመት ዝኣክል ጓል ትበሃል ኣይቀረብኩን። ደሓር ግን፣ ዋላ እኳ ብመልክዓ ንዓኺ ዘይትመስል ትኹን፣ ብውሽጣዊ ጽባቐኣ ግን ልክዕ ከማኺ ጓል ኣንስተይቲ ኣብ ስራሕና ተላልየ፣ እናተፋተና፣ ፍቕርና ከይተገላለጽና፣ ብምጥምማት ጥራሕ ግዜ ኣሕሊፍናዮ። ኣብ ዓመታዊ ግብጃ ናይ ስራሕና ግን ብመስተ ተደፋፊእና ብሓደ ብሆቴል ሓዲርና። ጽምኣት ፍቕረይ ኣርውየ ዝያዳ ፈትየያ። ብድሕሪኡ ግን እንትርፎ ንፍቕራዊ ዕላልን ሻሂ ምስታይን እንተዘይኮይኑ ንፍቕራዊ ርክብ ዓጊታትኒ። ሕጂ ድማ ንገዛኻ መጸካ ኣለኹ ትብለኒ ኣላ እሞ ዓርኪ ከም ዝነበርክኒ ክትፈልጥ ስለ ዘይብላ ክሓብኣኪ ክግደድ እየ። ሶሪ ሸዊተይ። መን? ኣነ እየ ዳኒ። ንዓኺ ንጽብቕቲ ዝዕጾ ማዕጾ ይኹን ዝዕጾ ልቢ የብለይን። ኩሉ ክፉት እዩ። እተዊ ርሕቢ። ዋው፣ እዛ ገዛኻ ክሽኩር። ኣይከማኽን ጽብቕተይ። ናይ ብሓቂ እኮ እየ። ትማሊ እዚኣ እያ ገዛ ኢልካ ብደገ ምስ ኣርኣኻኒ፣ ማዕረ ክንድዚ ውሽጣዊ ጽባቐ ኣለዋ ኢለ ኣይገመትኩን። ኣነ እውን ናይ ብልበይ። ውሽጣዊ ጽባቐኺ የድንቖ እኳ እንተነበርኩ፣ ደጋዊ ጽባቐኺ ግን ማዕረ ክንድዚ መስለኒ ኣይነበረን። ምኽንያቱ፣ ኣብ ስራሕና ወትሩ ብናይ ስራሕ ዲቪዛ እየ ዝርእየኪ። ሻሂ ኣብ ንሰትየሉ እዋን እውን ነዊሕ ክዳን፣ ነጸላ ተሸፋፊንኪ ኢኺ ትመጽኒ ኔርኪ። ናይ ሎሚ ግን ፍሉይ እዩ። ደጋዊ ጽባቐኺ ዘጉልሕ ክዳን ኢኺ ተኸዲንኪ። እወ፣ ሎሚ ፍልይቲ መዓልቲ እያ። ብጣዕሚ እየ ኸኣ ተሓጒሰ ዘለኹ። ኦ፣ ሓጎስካ ሓጎስና ግበሮ። እንታይ ዘሐጉስ ነገር ደኣ ተረኺቡ? ዋእ፣ እሞ ብደወይ ዲኻ ደኣ ከተለፋልፈኒ? ሶሪ፣ ሶሪ ሃኒ። ንስኺ ትመስሊ፣ እሞ ድማ ንግስቲ ልበይ፣ ክሳብ ክንድዚ ገቲረኪ ምጽንሐይ ይቕሬታ እናሓተትኩ፣ ብኽብሪ ኮፍ ክትብላ ይዕድመክን እምበይተይ። ያ፣ ንንግስቲ ከምዚኣ ጌርካ እዩ ዝኽበር። ኣይ፣ ኣደይ ንግስቲ። እሞ ኣሞረ፣ ንሓጎስኪ ክካፈሎ ብሃንቀውታ እየ ዝጽበ ዘለኹ። እወ ዳነይ፣ እንታይ መስለካ? እቲ ቅድሚ ክልተ ወርሒ ብመስተ ተደፋፊእና ዝፈጸምናዮ ርክብ ፍረ ዘርኡ ዓምቢቡ። ናይ ክልተ ወርሒ ጥንሲ ከም ዘለኒ ድማ ብሕክምና ተነጊርኒ። ተመስገን። እዚ ደኣ ዓቢ ብስራት እንድዩ። ስለምንታይ ክሳብ ሕጂ ዓቒርክዮ? ኣቐዲምኪ ዘይነገርክኒ? በሊ ንዕናይ ናብ ዓቢ መናፈሻ ብድምቕ ዝበለ ኣገባብ ሓጎስና ክንጽንብል። ኖ ዳነይ፣ ካብዛ ገዛኻ ትገፍሕ ዓለም የብልናን። ኣብዚ ኮይንና ኢና ንጽንብሎ። ልቢ ፍቕሪ እንተመሊኡ፣ ሻህን ባንን እውን ዓቢ ግብጃ እዩ። ነዚ ኣብ ገዛኻ ዘሎ ሽሻይ ፍቕሪ ወሲኽና ነቋስዮ። ካብ ፍቓድኪ ይወጽእን እየ። ከም ምርጫኺ ይኹን ኣሞረ። ግና ዳነይ፣ ንምንታይ ኢኻ ኩሉ ግዜ ኣነ ብሽምካ ዳኒ ኢለ እናጸዋዕኩኻ፣ ንስኻ ግን ኣሞረ፣ ጽብቕተይ ትብለኒ? ንምንታይ ኢኻ ጊደየይ፣ ጊዱ ኢልካ ዘይትጽውዓኒ? ኣይትሓዝለይ ኣሞረ። ወሓጥዮ ተበልኩዋስ ትጎስመሉ። እዛ ሽምኪ ንውሽጣውን ደጋውን ጽባቐኺ ትበቅዕን እያ። ዘጉላዕልዕ ዘሎ ዕምበባ ፍዮሪ እኮ ኢኺ ትመስሊ። ጽጌሬዳ ኢለ ክጽውዓኪ ፍቐድለይ። ብፍጹም። ጊደ ኢልካ ክትጽውዓኒ እየ ዝመርጽ። ምኽንያቱ ናይታ ብህጻንነት ዕድመይ ዝተፈለየትን ወላዲተይ ህያብ እያ። ንዓ ጥራሕ እያ ገዲፋትለይ። ካልእ መዘከርታ የብለይን። ጓል 3 ዓመት እንከለኹ፣ ሕማምን ድኽነትን ተሳቕያ፣ ጸግዒ ምስ ሰኣነት፣ ናብ እንዳ ዘኽታማት ከይዳ፣ ክትተርፈለይ ኢለ እየ ጊደ ኢለያ እሞ፣ ጊደይ በለቓ ኢላ ረኪባትኒ። ድሕሪኡ ብዙሕ ኣይጸንሐትን፣ ሞይታ። ስለዚ በጃኻ፣ ህያብ ኣደይ እሞ ጊደ ኢልካ ጸውዓኒ። ኣይክእልን እየ። ምስዛ ሽም እዚኣ ሕማቕ ምትእስሳር እዩ ዘለኒ። ነዛ ሽም እዚኣ እንተልዒለ፣ ወትሩ ልበይ ክትጉዳእ እያ። በጃኺ ተረድእኒ። ብሰሪ ሽመይሲ ልብኻ ይጉዳእ? እወ፣ ነዛ ሽም እዚኣ እንተልዒለ፣ ይትረፍ ዶ ንኸድምጻ፣ እናኸሓስባ እውን ሕማቕ እዩ ዝስምዓኒ። ስለምንታይ? ንግዚኡ ክሳብ ናተይ ምዃንኪ ዘረጋግጽ ክሓብኦ ዝደሊ ዛንታ እኳ እንተኾነ፣ ሕጂ ግን ድሮ ኣብ ማህጸንኪ ዘርእይ ስለ ዝተኸልኩ፣ ናተይ ኢኺ እሞ፣ ኩሉ እቲ ሓቂ ክነግረኪ እየ። ክሓብኦ ዝደሊ ዛንታ? እንታይ እዩ ንሱ? ቅድሚ ሕጂ ፋልመይቲ ኣፍቃሪተይ ምዃንኪ እየ ገሊጸልኪ። እቲ ሓቂ ግን ንሱ ኣይኮነን። ንዓመታት ምሳይ ዝዞረት ብልቢ ዝፈትዋ ኣፍቃሪት ነይራትኒ። ልበይን እምነተይን፣ ልበይን ህይወተይን ብእምነት ኣረኪበያ ከብቅዕ፣ ንሳ ግን ከምቲ እምነት ዘንበርኩላ እምንቲ ኮይና ኣይጸንሐትን። እንታይ ገይራ? እንታይ በዲላትካ? ሓደ መዓልቲ ምሳይ ክትውዕል ኢላ ናብዚ ገዛ መጺኣ። ኣብ ኢዳ መጽሓፍ ሒዛ ነይራ። ምሳሕ ከተዳሉ ነታ መጽሓፍ ገዲፋ ንኽሽነ ምስ ኣተወት፣ ኣነ ድማ ከንብባ ኢለ ኣልዒለያ። ኣብቲ ቀዳማይ ገጽ ናይቲ መጽሓፍ ብፒሮ ዝተጻሕፈ ሓጺር መልእኽቲ ናይ ኣፍቃሪኣ ጸኒሑኒ። ኣዝየ ሓሪቐ። ከይደ እንተሓተትክዋ ክርትም ኢላ ስሒቓትኒ። ስምዒተይ ክቋጻጸር ኣይከኣልኩን። ብሓይሊ ጸፊዐያ። ሰንደልደል ኢላ ብርእሳ ወዲቓ። ኣየላበወትን። ሞይታ? እወ። ኣዝየ ሰንቢደ። ኣብ ልዕሊ ሬሳኣ ተንፈቕፊቐ በኽየ። ምኽንያቱ ክቐትላ ኢለ ኣይኮንኩን ሃሪመያ። ድቦላ እዩ ወዲቕኒ። ደሓር ግን በይነይ ስለ ዝኾንኩ እዚ ገዛ ኣብዚ ካንሸሎ ፍሒረ ቀቢረያ። እንታይ ዝብል መልእኽቲ ድዩ ጸኒሑካ? ካብ ናብ ብልቢ ዝፈትወኪ ሸዊት ሞባእ ኣስመራ ካብ ጊደይ ተኽል። ዋይ! ወይ ኣነ ሓብተይ፣ ወይ ኣነ ሓብተይ፣ ወይ ኣነ ሓብተይ። ወይ ኣነ ቅርስስቲ፣ ካብ ቀታሊ ሓብተይ ጠኒሰ። እ? ወይ ኣነ፣ ወይ ኣነ፣ ወይ ኣነ፣ ወይ ኣነ። ንሸዊተይ ትፈልጥያ ዲኺ? ኣታ ኣረሜን፣ ኣነ እንድየ እዛ መጽሓፍ ሰዲደላ። ኣነ እንድየ ጊደይ ተኽለ። እዋይ ኣነ ሓብተይ፣ እዋይ ኣነ እዛ ሓብተይ ዘኽታም። ሓታቲ ዘይብልኪ ንዝወጻኽዮ ጠፊእኺ። እዋይ ኣነ ሓብተይ። ንስኺ ኢኺ ጊደይ ተኽለ፣ ንስኺ ኢኺ ነዛ መጽሓፍ ሰዲድክላ። ኣልግስ ከይትቐርበኒ። ህይወት ሰብ ኣሕሊፍካ ቀሲንካ ትነብር ከይመስለካ። ሓቅኻ፣ ሓታቲ ዘይብላ ረኺብካ ቀቲልካ ኣብ ገዛኻ ቀቢርካያ። ህይወት ንጹህ ሰብ ግን፣ ደም ንጹህ ሰብ ግን ኣይሰድድን እዩ። ሰብ ዘይብላ እንዲ መሲልካ። ኣነ ኣለኹ ግን ሓፍታ፣ ኣብ እንዳ ዘኽታማት ምስኣ ዝዓበኹ ናይ መንፈስ ሓፍታ። ኣምላኽ ሕኔኣ ክፈዲ እዩ ንዓኻ ኣራኺብኒ። ንዓኻ ናብ ሕጊ ቅሪበ፣ ብሕጋዊ መንገዲ እዚ ማህፀነይ ዘሎ ዘርእኻ ሱር ከይሰደደ ከለኹ ከርክቦ እየ። ክሰዶ እየ። ታሊለይ ወዲ ቀታሊ ሓፍተይ ዕብነ። ሓንሳብ ስምዕኒ። ኣንዋነይ። ጊደይ። ኣይትቐርበኒ። ጊደይ፣ ብዛዕባይ ኣይትሰከፊ። ናብ ፖሊስ ሓቢርኪ ናብ ሕጊ ኣቕርብኒ። ዝግብኣኒ ፍርዲ ወሲደ ካብ ናይ ሕልና ወቐሳን ስቓይን ነጻ ክወጽእ እደሊ እየ። እንተ እቲ ማህጸንኪ ዘሎ ዘርእና ግን ይወለድ ግደፍዮ። ወዲ ይኹን ጓል ሸዊት ኢልኪ ስመይዮ። ሓድግን መዘከርታን ናይ ሸዊት ይኹን። እንተ ነጺልክዮ ግን ንስኺ እውን ኣምላኽ ዝፈጠራ ነብሲ ተጥፍኢ ከም ዘለኺ ኣይትዘንግዒ። ወዲኤ ኣለኹ። ኪዲ ንፖሊስ ሓብሪ። ኮፍ ኢለ ክጽበየኪ እየ። እንታይ ከ ዘጸብለኒ ዘይስዕበኪ? ሕራይ። እተን ተጋገናየን ንፈልጠን ኢና ምሽ? ዘኪርኩመን ኣለኹም? እስከ። ኣነ እታ መጽሓፍ። እንታይ ኢልካያ እሳ? ኖ፣ ኖ፣ ኣይሓባእኩዋን ማለት እየ። ሓደ። ካልእ እንታይ ነይሩ? ናተይ ከኣ ብሕጋዊ መንገዲ ክሰዶ እየ ክብል ዝግብኣንስ ብሕጋዊ መንገዲ ክኣልዮ እየ ኢለስ ግን ክሰዶ እየ ኢለ ከኣ መሊሰ ኣነ። እወ፣ ሕጂ በታ ክኣልዮ እየ ዝበልክያ ተትውድኢ እኹል እዩ። እታ ምድጋምኪ፣ እሳ ምስ ደገምኪ ካልኣይ ጥፍኣት ኣምጺኺ። ዘይተደልየ ምንቅስቓስ ጌርኪ፣ ደየለ ዘረባ ኣምጺኺ። ደሓር እታ ናይ ፋይናል ምንቅስቓስ እቲ ጽቡቕ ዝጸንሐ፣ እታ ስጥመት ኣብኣ ፋሕ ኢላ። ብዝኾነ ቀልጢፍካ ኣሪምካያ ደሓን። ግን እሳ እያ እታ ጸገም። እንድሕር ኢልናያሲ ተመሳሳሊ እንድዩ እቲ ቃል። ክኣልዮ እየ፣ ክሰዶ እየ፣ ሓደ እዩ። ሞሊቓትኪ ኢልክያ ወይ ተጋጊኺ፣ ኣምሳያ ናታ ኢልኪ እቲኽያ፣ ብኣ ተትቕጽሊ ደሓን እዩ። ክሰዶ እየ እንታይ ኢላታ? እታ ክሰዶ ብምንታይ ዲኻ ተኪእክያ? ክኣልዮ። ክሰዶ ክብል ዝግብኣንስ ክኣልዮ እየ ኢለስ ከርክቦ እየ ክሰዶ እየ ኢለ። ከርክቦ እየ ኢልኪ። ከርክቦ እየ ኢልኪ። ከርክቦ እየ ኢልኪ። ኣንጻር እዩ። ከርክቦ እንተ ኢልኪ የለኽን። እዋ። ክኣልዮ እየ ተኾይና። ከርክቦ ኢላ ሰዓብ። ተረዳእትኒ ማለት እዩ። ከርክቦ ኢላ። ካልኣይ ጌጋ። ልበይን እምነተይን። ልበይን ህይወተይን ክብል ይግባእ እዎ። እዋ። እምነት እውን እምሲ። ልበይን እምነተይን። ብእምነት ኣረኪበያ ከብቅዕ። እዋ። ከም ተጋገኻስ ባዕልኻ ኢኻ ነጊርካና። እምበር ከምታ ዝጀመርካያ ስቕ ኢልካ ትቕጽል፣ ከምኣ እያ ማለት እዩ። ማለት ቅብልቲ እያ እታ ቃል። እምነትካ ኩሉ ተኣሽሙኻ ገለ ሂብካ ክትከውን ትኽእል ኢኻ። ኣብኣ ኣንቢርካ ኣላ። ብዝኾነ፣ ኣብኡ ነይረን ጌጋታት፣ እቲ ምንቅስቓስ ደሓን ነይሩ፣ ብዙሕ ተኣሽሙ ኣይረኣኹን። ሕራይ፣ እተን ጌጋታት ንሰን እየን፣ እተን ባዕልኻ ዝበልካያ ናይ መጽሓፍ ዝበልናያ ናይ ገለ። ደሓር ኣብታ መወዳእታ ዝመጸት ከኣ ኣብታ ናይ ምንቅስቓስ ምሓዝ ተደሪብካያ፣ እታ ጀማል ክብላ ዝጸንሐ ጌጋታት ተደሪብካያ ክትሕዛ ከለኻ፣ ምስኣ ክትጽውዓ ጊደይ ኢልካ፣ ገና ዲያሎጋ ከይወደአት እውን ጊደይ ኢልካ ኣቲኻያ። ሕጂ ኣብቲ ዝነበረ ናይ ድምጺ ዋጻጽኣ ጽቡቕ ነይሩ። ቁሩብ ኣብታ ናይ ክተንብብ ከለኻ መጀመርያ ዝጠፍኣካ መስል፣ ደሓር ግን ትቀጻጽላ ክሳብ ዝቐጸልካዮ፣ ክሳብ እታ ዝበልካያ ናይ፣ እወ፣ ወዲቓ ኢልካ ምስ ሃረምካያ ናይ ጽፍዒ ዝበልካዮ ኩለን እተን ኣካይዳ ቶናት ጽቡቕ። ቅድሚኣ ዝነበረት ምንባብ እያ ጋእጋእ ኢልካ። ቁሩብ ከኣ ነብስኻ ትኣስር፣ ኣብታ ምንቅስቓስ ነብስኻ ትኣስር። እታ ጋእጋእ እኮ ኮነ ኢልና ኣብ ዳይሬክቲንግ ዝገበርናዮ እዩ። ኦኬ። ኦኬ። ኦራይት። ካልእ ከኣ ኣብታ ምንቅስቓስ ነብስኻ እስር ተብል ኔርካ፣ ዋላ ካብቲ ኮፍ ኢልካ ክትስእ ነብስኻ እስር ከምዚ ፍንው ኣቢልካ ሃንደበት ምዃኑ ክተምስሎ ኔርካ፣ ኣብኡ እዩ እታ ጌጋ። ናይ ቅሳነት ከኣ ክትኣትዊ ከለኺ፣ እዚ ገዛ ክትብሊ ከለኺ፣ ነቲ ገዛ ብምሉእ ከይትዘርዮ ዝበዝሐ በቲ ዝኣተኽሉ ማዕጾ ኢኺ ጠሚትኪ። ዝበዝሐ ናብኡ ገጽኪ ጌርክዮ። እቲ ሕጂ እቱ ምስ በልኪ ነቲ ቅድሚት ዝኣተኽዮ ንዕኡ ምስ ረኣኺ ኢኺ ጽባቐ ናይቲ ገዛ ኢልኪ። እዚ ዝበዝሐ ናብዚ ንኹሉ ተትዘርዮ ጽቡቕ ነይሩ። ዋላ ደጊምክያ ተመሊስኪ ከኣ ነታ ማዕጾ ኢኺ ደጊምክያ፣ ናብቲ ማዕጾ ገጽኪ ናብኡ ኢልኪ እቲ ጽባቐ ኢልኪ። እተን ጌጋታት፣ ጌጋታት ርዱኣት እየን። እቲ ብልጫ ግን እተን ክልተ ነገር፣ ረጊጽካ ምዝራብን ንጹርነት ኣዘራርባን። ኣበሃህላኻ ንጹርነት ኣሎ። ክልተ፣ ንጹርነት ቃላትን ንጹርነት ኣዘራርባን ኣሎ። ኣብኡ ጽቡቕ፣ ጽቡቕ ብልጫ ነይሩኪ። ሕራይ። እቲ ንጹርነት ናይ መልእኽቲ ምትሕልላፍ ኣብ ቦትኡ ጽቡቕ ናይ ክልቴኹም ጸቒጥኩም ትዛረቡ፣ ገለ ገለ ገዲፍካ ማለት እዩ። ሕጂ ኣብተን ኮመንትስ ክኣቱ ጽቡቕ ጽቡቕ እዩ ዋላ ከይበልካዮ ተባሂሉ ኸኣ እዩ። እታ ናይ ኣናብባ ምናልባት ንዓይ ኣይኣመነትንን። ምኽንያቱ፣ ዓንቶይን ኢለያ ነይረ። 2 ዓመት ምሳኻ ዝገበረ ጽሑፍሲ፣ ሰጋእ መጋእ ከምዚ ናይ መሃይምነት ዘየጥፍአ ሰብ ወይ ደልዩ ዝረኽቦ ዘሎ ከምኡ መሲሉ። ዓንቶይ ኢለያ ነይረ። ክሽምደድ ከማን እዩ ዝግብኦ። ብቓልካ ከማን ምንባብ እውን ኣይድልየካን እዩ። ምኽንያቱ ሓደ ዓቢ ንሳ እያ እታ ኮዝ ነታ ናይ ቅትሊ ሳይ ዝገበረታ። ሕጅስ ክእምን ክኽእል ኣለዎ። ዋላ እቲ ናይ ገጽ ከማን ስለምንታይ ተንብባ ኣለኻ? ስለምንታይ እያ ትንበብ ዘላ? ቅሳነት ስኢንካ። ሕጅስ ዋላ እቲ ናይ ገጽ ሳይስ ከምዚ ተዛኒኻ ገለ ምባልሲ፣ ንዓይ ከምዚ ክትሕዘካ ኣለዋ፣ I don't know። ኣብኣ ነንኣሽቱ ነገራት እዩ ግን ክንጥንቀቕ ዘለና። ምኽንያቱ ነዊሕ ብጻዕቂ ትሬኒንግ ዝተገበረ ስለ ዝኾነ ኣብ ቴሌፎን ተደሪብካያ ሓንሳብ። ተደሪብካያ ከይወደአት ከላ ኣቲኻያ። እተን ጉድለት ናይ ኣሕመዲን እየ ዛረብ ዘለኹ ማለት እዩ። ካልእ ተመስገን ኢልካ ስእሊ ምስ ረኣኻ ትስንብዳ በል ተባሂልካ ዝበልካያ እምበር ናይ ውሽጥኻ ኣይትመስልን እያ። ጽብቕቲ ናይ ዳይሬክቲንግ ሲስተም እያ፣ ጽብቕቲ እያ፣ ግን ብንጹር ኣይተንጸባረቐትን። ተመስገን፣ ተመስ ኣይትውዳእን እያ እታ ተመስገን፣ ግን ኣብቲ ገጽካስ ከምዚ ግበር ተባሂልካ ዝገበርካያ እምበር ናይ ልብኻ ናይ ውሽጥኻ ኣይትመስልን እያ። ዳንኤል ዘይኮነስ ኣሕመዲን እዩ ገይርዋ ኮይና ትስምዓኒ። ኣነ ሓንቲ ከኣ ፍልይቲ ዝረኣኽዋ፣ ባዕልኺ ብስምዒት ዝገበርካያ መድረኽ ድዩ ወይስ ኣብ ዳይሬክቲንግ ነይራ እያ? እታ ብዛዕባ ኖ ኣብ ገዛኻ ሓሸና ባንን ሻሂን ኮም ምስ ፍቕሪ እኹል እዩ ገለ ትብልያ፣ በቃ ሕግብግብ ኢልክዮ ኣብ ኣፍልቡ ደቂስኪ። ሕጂ ካብቲ ካልእ ተፈልዩ። ሕጂ ዝገበርክያ ዶ ዋላ ነይራ እያ ኣብ ትሬኒንግ? እንዴ? እንታይ እንዴ? ሕጂ ዝመጽእ። ዝተቐራረብና ማለት ድዩ? ሕጂ እያ ትኾን። ሕጂ እያ። ስለምንታይ ተመኽኒ ድሕር ሓቂ ኮይና? እወ። ኣይ፣ ካብ ጌጋ ክትሃድም ካልእ ጌጋ ኣይትግበሪ። ጽብቕቲ እኮ እያ። ግን ዓንተወይ እንታይ ይብል ነይሩ ጀማል? ኣብ ትሬን ዘይተገብረ ኣብዚ ክተምጽኦ ከለኻ ጌጋ እዩ። ንዕኡ ካልእ ክፈጥረሉ ይኽእል እዩ፣ ከጋግዮ ይኽእል እዩ። ጽብቕቲ እያ፣ ኣብ ትሬን ግን ከምዚኣ ዘይንገብራ ክትብል ነይሩኪ። የእምን እዩ። ዘየሎ ስምዒት ወይ ከዓ ካብ ካልኦት፣ ምኽንያቱ ንሪኦ ኢና ዘለና ናይ ቅድሚ ናይ ዝሓለፈ ሲ ከምኣ ሳይ ክትግበር ኣለዋ። ኣብ ትሬን ክፍእቲ ይኮነትን ማለት እየ፣ ግን ዘይነበረት ስለ ዝኣተወት እያ። እታ ብጀካ እታ ናይ ክሰደየ ከርክበየ፣ ኣነ ሓንቲ ሰማዕኳ፣ ምናልባት ከይሰማዕኳ ዝሓለፈት ከይትኸውን ወይ ከዓ ብጌጋ፣ ደም ንጹህ ሰብ ትብል፣ ህይወት ንጹህ ሰብ ኢልኪ። እ? ደም ንጹህ ሰብ። ህይወት ንጹህ ሰብ። ቃላት ክንጥንቀቐሎም ኣለና። ወደሓንኪ። ተረዲእናኹም ዶ? እታ ዝበልክያ ደም ንጹህ? እወ፣ ሽዑ ከኣ ካልኣይ ግዜ ሰጋእ ኢለስ ደጊመያ ኸኣ። ሕጂ እታ ሰጋእ ኢልካ ምድጋም እንድያ እታ ምፈለጣ ድዩ? እወ። ሓራይ። ሕጂ እሰን እየን እተን ተኣሽሙ። ሓንቲ ግን እታ ኣሕመድ ዝበልካያ መረዳእታ ክትኮነና ዋላ ብኸምኡ ርድእዋ ስለ ዘለዉ ናትና እቲ ሓሳብ ከብርሃ። እታ ደብዳበ ክትንበብ ከላ ሸረር ኢልና እንድሕር ወጺእናያ፣ ናትና ዘረባ እዩ ዝመስል። ናይ ንባብ መንፈስ ክህልዋ ኣለዎ። ናይ ንባብ ነንብቦ ዝኾነ ይኹን ጋዜጣ ገለ ናይ ንባብን ናትና ዘረባን ይፈላለ እዩ። ካብ ሓንጎልና ዝፍልፍልን ካብ ጽሑፍ ንውኮሰን ይፈላለ እዩ ኣብ ኣበሃህላ። 2 ዓመት ሙሉእ ጌራ እምበር እታ መጽሓፍ 2 ዓመት ሙሉእ ኣይተነበትን። ሒዝዋ መጺኡ ሕጂ ስለ ዝዘከራ እዩ ዝዘንብባ ዘሎ እምበር 2 ዓመት ሙሉእ ብዙሕ ርእይዋ ቀቲልዋ ብድሕሪ ዋላ ሓንቲ ከም ዘንበባስ ተኣሽመ የብልናን። ሒዝዋ መጺኡ እዩ ዘንብባ ዘሎ። ብኸምኡ ተረድእዋ። ዘካትዓና ዘሎ እኮ እንታይ ይመስለካ? ኣይ፣ ከምኡ እኮ ተረዲኡና እኮ ስቕ ኢልና ምሓለፍና። ግን ከምዚ ኣሎ ምሽ ክትገልጾ ዘይትኽእል ጌጋ ከምዚ ኣይተእምነካን እያ ማለት ከምዚ ኣይተእምንን እያ እታ ኣዘራርባ። ሸረር ሸረር ወይ ከዓ ኣብቲ ከም ማይ ቀረባ ምሳይ ዘይኮነ እቲ ሳይዚ ሓደ ገበን እዩ ተገይሩ ዘሎ። ዓቢ ገበን እዩ ተገይሩ። ብሰንኪ ዓቢ ገበን ጌርካ ኣለኻ። ንሕና ተንብባ ኣለኻ ኮንካስ እቲ ኣናብባሲ፣ I don't know፣ ከምዚኣ ጌጋ ክትብላ ዘይትኽእል ግን ዘይወሓጠልካ ነገር። ናይ ምንባብ መንፈስ እያ ክትከውን ዘለዋ። ሕጂ ከምዚ መጽሓፍ ኣንባቢ እዩ እቲ ሰብ፣ እሳ እውን ተዓርኩ እውን መጽሓፍ፣ ዛትስ ዋይ እዩ መጽሓፍ ከንብብ ኢሉ ልዒልዋ። ሕጂ ትናብባ ከምዚ ናይ መሃይም ዘይኮነስ የንብብ ከም ምዝርራብን ምንባብን። ምዝራብ ማለት ካብ ሓንጎል ዝፍልፍል ምውጻእ ማለት እዩ። ምንባብ ግን ኣብ ሓንጎልካ ዘየለ ኣብቲ ጽሑፍ ዘሎ ምርኣይ ንዕኡ ምድጋም ማለት እዩ። ይፈላለ እዩ። ሕጂ ካብ ሓንጎልና ክወጽእ ከሎ ኣምላኽ ዝፈጠሮ እዩ፣ ቅልጣፈ ኣለዎ። እቲ ንብሎሲ ንቕልጥፍ ኢና ክንዛረብ ከለና ልምዲ ኣለና። ከነንብብ ከለና ግን ናትና ኣይድያ ስለ ዘይኮነ ናይ ምንባብ ቁሩብ ጉድል ይብል ካብቲ ኣሽሙ። እምበር ሰግእ ከም ናይ መሃይም ማለት ኣይኮነን። ከእምን ኣለዎ ማለት እዩ። እዋ።